እወ፣ ንሕድር። ኦኬ፣ ኣብ ላይን ሕጂ ዘእተኹኻ መን ክብል? ኣብ ላይን ሕጂ ዘእተኹኻ መን ክብል ፕሊስ? መዓሾ ዮናስ። መዓሾ ተጸበ፣ ሓይለ ኣብ ኣሎ። ያ፣ ያ። ሓይለ ኣብ፣ ጎ ሄድ። ያ፣ ሰላም፣ ንኣኻ ዋላ ንኹሉ ባሻይ እውን። መጀመርያ እታ ኣብ መእተዊኻ፣ ብዛዕባ እቲ ናይ ምስ ገብረሂወት ዝነበረ ዝሓለፈ ዝበልካያ፣ I really appreciate። ከምኡ ኢኻ እቲ ዝድለ። ክንጋገ ንኽእል ኢና፣ ዘይጋገ ሰብ የለን። ሓንቲ ምስኣ ውስኽ ኣቢላ ኣነ ክብላ ዝደለኻ እንታይ እዩ? እቲ ክንሰምዖ ንደሊ ጥራይ ክንሰምዕ ኣድላዪ ኣይኮነን። ዝተፈላለየ ርእይቶታት ክመጽእ ጽቡቕ እዩ፣ መሃሪ እዩ። ካብኡ ብዙሕ ኢና ክንመሃር። እንተ ደኣ እቲ ንሕና ክንሰምዖ ንደሊ ደይክተል ወይ ድማ ስዕብ ገለ ኮይኑ ንሓደ ሰብ፣ ክውንን ዘይክውንን ጽራፍን ገምታት እሳት ኣድላይ ኣይኮነን። እስኻ ከምኡ ኢልካ ኣይኮንኩን ዘለኹ፣ ብኻልኦት እውን ከምኡ ስለ ዝነበረ እዩ። ተጻራፊ ምባል ከኣ ፖለቲከኛ እውን ኣይገብረካን እዩ። ስለዚ ብዝተኻእለ መጠን ሲ ካብ ከምዚ ዓይነት፣ I think እንተተቖጠብና ይሓይሽ። ብሃናጺ ዝኾነ ኣቀራርባ እንተንቐርብ፣ ብዙሕ ሰብ እውን ክኽተል ወይ ክሰምዕ ስለ ዝኽእል። እንተ ደኣ ኣብ ናይ ቆይቋን ኣብ ናይ ጸርፍን ገለ እንተ ደኣ ክነድህብ ኮይንና ግን፣ ንባዕሉ እቲ ምክትታል ናብዚ ሬድዮ ንባዕሉ እውን፣ you know፣ እንዳተዳኸመ ክኸይድ ይኽእል እዩ ዝብል ርእይቶ ስለ ዘለኒ እየ ከምኡ ዝብል ዘለኹ። So፣ ስለዚ ብዝተኻእለ መጠን እቲ ምቁያቕን እቲ ምጽርራፍን፣ እንተዝተርፍ፣ ንሕና ኣይኮንናን ነዚ ቆይቋ ነምጽኦ። ድምጺ ኤርትራ ንቆይቋ ተቐሪቡ መጽእን እዩ። እቶም ዝሓቱ ሰባት ዝሓትዎ ሕቶ ካብ ቆይቋን ካብ ጸርፍን ካብ ክልን ክእረሙ ኣለዎም። ሕጂ እውን እንተኾነ ምንም እኳ እዚ ንስኻ ትብሎ ዘለኻ ኩሉ ሰብ መሰል ኣለዎ ናቱ ኣቐዲመ ገሊጸ እየ። ኣብዚ ክዝርግ ክቋየቕ ፋሕ ብትን ክእቱ ነቲ ጋሻና ክዕምጽ ኣብ ዘይኮነ መንገዲ ክወስዶ ዝመጽእ ዘሎ ሰብ ግን ኣይክቕበሎን እየ። ስለዚ ንሕና ኣይኮናን ሬድዮ ተኸታተልቲ ድምፂ ኤርትራ ኣይኮነን ቆየቓ ዘምፅእ ዘሎ፣ እቶም ሓተቲ እዮም እቲ ቆየቓ ዘምፅኡ ዘለዉ። እዚኣ ክትርድኣለይ ይደልየካ። ንኹሉ እየ እኮ ዝብል ዘለኹ ኣነ፣ ጀነራል ስፒኪንግ እየ ኖ፣ ዝዛረብ ዘለኹ። ሰማዕቲ ክትብል ከለኻ ነታ ሬድዮኻ ትዛረብ ዘለኻ። ዋላ ሰማዕቲ እውን እሰምዕ እንደ፣ ኣነ እዚ ኩሉ ግዜ እከታተል እየ። ዋላ ስራሕ ኮይነ እውን እከታተል እየ። ካፖ እንዲኻ፣ ኦፍ ኮርስ። ከምኡታት፣ ሕጂ እንታይ እዩ፣ እስማዕ እዩ፣ እበሃል እዩ። ደገፍቲ ስለ ዝኾኑ ኢልካ፣ ብኹናን እዚ ግጉይ እዩ። ደገፍቲ ደይኮኑ ከ እንታይ ዶ ክገብሩ ኣለዉ እዮም ዝብል ሕቶ እውን ክመጽእ እዩ። እታ ሃገር ንኹሉ እያ ማዕረ ትብጻሕ። ንሓደ ካብ ሓደ ኣብሊጻ ኣይትብጽሖን እያ። እቲ ንሕና ዘድልየና ዘሎ ኸኣ እንተ ደኣ፣ you know፣ ኣብቲ ንቡር ንብሎ ዘለና ቀደም ኣቦታትና ዝገብርዎ፣ ዝብልዎ ዝነበሩ፣ ዝሰርሕሉ ዝነበሩ እንተ ደኣ ምለስ ኮይንና፣ ንሕና እውን ክንትግብሮ ኣለና። You know፣ ኦኬ። ንሕና እውን ክንትግብሮ ኣለና። ድኻም ኣሎ፣ ጉድለት ኣሎ፣ እዚ ኣሎ እንተ ደኣ ንብል ኮይንና፣ ንሕና ንባዕልና እውን ካብኡታት ክንእረም ኣለና። Very good. ዲሞክራሲ እንተ ደኣ ክንብል ኮይንና፣ ኣባና እውን ብተግባር ክንሰርሓሉ ኣለና። እንተዘይኮይኑ፣ ኣብ ማዕዶ ዘሎ ጥራይ ከምዚ እንዳበልካ፣ ኣብ ውሽጥኻ ደየለ እንተ ደኣ ክትገብር ኮንካሲ፣ I don't know፣ ፍርያት እውን ኣይክህልዎን እዩ ማለት እየ። ኦኬ። ያ፣ ኣይ። ርእይቶኻ accepted. I thank you. ሓይለኣብ፣ ኢን ፕሪንስፕል እቲ ኣበሃህላኻ ቅቡል እዩ። ብተግባር ግን ኣይትረኣየንን ኣላ። ሕጂ ንኣብነት ሲ ክንጻረፍ ዲኻ ሰሚዕኻና? ኣብዚ ሕጂ ንዕልሎ ዘለና ሲ ክጻረፍ ንዓይ ዶ ሰሚዕኻኒ ኢኻ? ይቕሬታ ክሓትት ምእንቲ ወይ፣ ናብ ደሓን። ሰሚዕኻዮ ዲኻ ሕጂ? ይቕሬታ ክንሓትት ምእንቲ። ኣብቲ ቅድም ዝነበረ ንሱ እቲ መልሲ ሂቡ እዩ እቲ መእተዊ። ኣብዚ ናተይ ዋላ ኣብዚ ናይ ግርማይ ጠበቓ ክልተ ኢና ተዛሪብና ዘለና። ክንጻረፍ ሰሚዕካና ዲኻ? ነብስኻ ዘይትገብሮ ትብለና ዘለኻ ሲ ነቐፌታና ክንወስድ። ኣነ ይቕበሎ እየ ነቐፌታ፣ ነብሰ ነቐፌታ። ኣብ ልዕሊኡ ድማ ክስታይ ክኾነና ንኩላህና ኣብ ፖለቲክስ፣ ፖለሚክስ ዝበሃል ኣሎ። ምስ ፖለቲካ ዝተኣሳሰር፣ መውቃዕቲ ትገብር ኢኻ። ፐርሰናል ዝኾነ መውቃዕቲ ግን ኣይትገብርን ኢኻ። ኣንታ ወዲ ገለ፣ ኣንታ ከምዚ ዶ፣ ኣንታ ከምዚ ዶ፣ ገለ መታት ዶ፣ ከምኡታት ኣሎ ኣብዚ ደንበ ተቃውሞና። ኣነ ንባዕለይ ንዕኡ እቃወሞ እየ፣ ጽሒፈሉ እውን ብዛዕባኡ። ብዛዕባ እቶም ኣብ ህግደፍ ዘለዉ እንድሕር ኮንካ ትዛረብ ዘለኻ ድማ ብስኑድ ዝኾነ ድማ ጽሒፍና ኢና። ንዑ ክንደይ ትጭክኑ ኣሕዋት እናፈተናኩም ትጸልኡና ኢለ ዝደረስክዎ ብዙሕ ኣሎ ማለት እዩ። ንዑ እባ ክንደይ ትጭክኑ መጺእኩም ዶ ክንደይ ሳዕ ደኣ እሞ ማዕዶ ማዕዶ ኢለ ዝደረስክዎ እውን ኣሎ ማለት እዩ። ኣብዛ ናይ ሕጂ እንድሕር ኮንካ ትዛረብ ዘለኻ ድማ ኣነ ነቐፌታይ ክቕበል እኽእል እየ እንተ ደኣ ኣላትካ ኮይና ኢለ ኣላ። ሓፈሻዊ ምዕዶን ኢልካ እንተ ቀሪብካዮ ኮንካ ግን ኢን ፕሪንስፕል ቅቡል እዩ፣ ዋላ ሓንቲ ሽግር ኣይኮነን። ኦኬ፣ ሓይላ ብሓጽር ቢልካ እምበኣር እንተ ደኣ ደሓን፣ ደሓን ክምልሰልየ። ንግርማይ ዋላ ሓንቲ ታሸወልኮን ምስ ግርማይ ብዙሕ ንራኸብ ኢና። ንዓኻ እውን ኣብዛ ናይ ሎሚ ዋላ ሓንቲ እዚ ኢልካ እቲ ኢልካ ኣይበልኩን። ኣነ እታ ብመሰረቱ እታ ናተይ ታሽሙ እንታይ ካብ ትማልን ካብታ ዝሓለፈ ሰንበትን ቅድሚኡ ዝነበረን ብዙሕ ስለ ዝነበረ፣ ብፍላይ ኣብታ ዝሓለፈት ሰንበት ልክዕ ኣብ ሙሉእ ዓለም ዝስማዕ ናዝ ባዕሉ ኣብ መእተዊኡ ገሊፅዎ እዩ፣ which is good። ናይ ሆፕ ምስ ገብረሂወትን ተረዳዲኦምን ክኾኑ ይኽእሉ እዮም። ንዓኻን ንግርማይን ግን ኣይበልኩን። ኢን ጀነራል ኢኻ ትዛረብ ነርካ ድዩ? ጀነራል ስፒኪንግ እየ ዝዛረብ ዘለኹ እምበር ንዓኻ ኢለ ኣይኮንኩን። ኦራይት፣ ታንክ ዩ ካፖ። ታንክ ዩ። መርሓባ፣ መርሓባ። ኦራይት፣ ማሾ ሰሎሞን፣ ወዲ ሰሎሞን ጅግና። መርሓባ ናዝ፣ መርሓባ ባሻይ። መርሓባ። ከመይ ቀኒኹም? ሰላም መዓሾ። ኦኬ፣ ኣነ እኳ ንድሕሪ 36 ዓመት ተመሊሰ ቀንየስ እቲ ግጥምታትካ ዝሰማዕኩሉ ህሞት እዝክር ነይረ። በዛ ኣጋጣሚ ድማኒ ነታ ካሴት ከስምዑኒ ዝበቕዑ ኣብቲ ግዜ እቲ ስዉእ ኣማረ ገብረማርያምን ጻዕዱን ክዝክሮም እደሊ ቅድሚ ናብቲ ዘረባ ምእታወይ። Thank you for the nostalgic ግጥምታትካ። ንዓይ ድማ ነዚ ኩሉ ሰማዒ መሰረት ንቕሓተይ እቲ ግጥምታትን ከም በዓል ባሻይ ዝመሳሰሉ ካድራተይን መራሕተይን ምዃኖም ከዓኒ ኣክኖውሌጅ ክገብር እደሊ። ናብታ ሕቶይ ክኣቱ፣ ናዝ ባይ ዘ ወይ ብጣዕሚ ዝነኣድ ሕቶ ኢኻ ሓቲትካ። እዚ ካብቲ ዝሓተትካዮን ሕቶታት ዘውፅኣና ርእይቶታት ክመፅእ ከሎ እውን ብኣጋ ተተሓፅሮ ፅቡቕ ነይሩ። ምኽንያቱ እቲ ጌጋ ዝበሃል ዝፀንሐሲ ብኣፖሎጂ እንድሕር ጀሚርካዮ ተወዲኡ ኣርባዕተ ነጥቢ ተገይሩሉ ማለት እዩ። ግዜ ዝበልዕ ርእይቶታት ክመፅእ ተደይከኣለስ ብጣዕሚ ፅቡቕ ነይሩ። ነቲ ላይን እውን ብሎክ እዩ ዝገብሮ ዘሎ። ተታሒዙ ዝድውል ሰብ ላይን ይስእን ኣሎ። ንዝተኣረመ ኦረዲ ኣፖሎጂ ዝተሓተተሉ ነገር ተቋስሎ ኢካ። ሕጂ ባሻይ እንታይ እየ ክሓተካ ደልየ፣ ኣብዚ ብዙሓት ንፉዓት ደቂ ኣንስትዮ ኣብዚ ፌስቡክ ወወፅየን ዋላ መንእሰያት ብብዝሒ እዮም ዝሳተፍዎ፣ ኦቨር 500፣ 400 ዝሳተፍዎ እዮም ማለት እዩ። ሕጂ እዚ መንእሰይ ከምዚ ዓቕሊ ኣፅቢቡ ገንዘብ ከዋፅእ ዝደሊ፣ ህይወተይ ክኸፍል እየ ዝደሊ፣ እንታይ ንግበር? ኣብ ተግባራዊ ዕዮሲ እንታይ እዩ ሕጂ ዘእትወና? ኣይ ቲንክ እቲ ጫፍ ብልሒ ንቕሓትና ኦረዲ ንህግደፍ እዩ ጠሸቕ የብሎ ኣሎ። ግን እንታይ እያ እታ ስቴፒንግ ስቶን ሕጂ ብሓባር ክተስርሓና ትኽእል ቅድመ ኩነታት እቲ ቀዳምነታት ስኒ what is the priority of the priority? ህዝቢ ክእከብ ድዩ ዘለዎ? ምኽንያቱ ገንዘብ ዓንዲ ሕቆ እዩ ነዚ ተቃዋማይ። እንታይ ኣብ ምግበር ሕጂ የተኩር ኣሎ? What is the first stepping stone ነዚ መንእሰይ እዚ ናብ ተግባራዊ ናብ ነገራዊ ሓይሊ ክንቅይረሉ ንኽእል? ኣብአን ኣተኪርካ ነዚ መንእሰይ መሰጅ ተሰደድካሉ ደስ ምበለኒ። ቅድሚ ረድኢ ምምላሱ ገንዘብ ትብል ዘለኻ ኣብ ምንታይ ዝውዕል እዩ? እቲ ገንዘብ ናዝ ንምንታይ ኢኖም ዘልዕልዎ ኣልዒሎሞ እቶም ደቂ ወይ ኣብቲ ሸው ናታቶም? ሕጂ ሲ ከመቅፅበት ሓደ ብምሁራት ናይ ሕጊ ዝቆመ ሽማግለ የድልየና ኣሎ። ቅድሚ ዝኣገረ ስኒ ነዚ ጉዳይ እዚ ነዚ ስምምዕ ናይ ርእሰ ዲክታተርን ኣብን ዝዓግት ናይ ሎየርስ ክእለት ዘለዎም ኣብ ኢንተርናሽናል መጋባእያታት ከይዶም ብሽም ህዝቢ ኤርትራ ዝዛረቡ ስለ ዘድሊ፣ ነዚኦም እውን ገንዘብ ስለ ዘድልዮም እንድሕር ሕራይ ኢሎምና ተበጊሶም we need money ዝብል ኣሎ። ተረዲኻኒ ኣለኻ? ጠበቓ ማለት እዩ እዚ። እዎ፣ ጠበቓታት ኮይኖም ዝኸድና እንድሕር ናይ ሓባር ናይ ፕሮፓጋንዳ ናይ ምልዓዓልን ግሩፕ ክንሰርሕ ኮይና ድማኒ still they need money። ናይ ዲፕሎማትስ ግሩፕ ንሰርሕ እንተኮይና ድማ we still need money። ሕጂ እቲ ስቴፕን ስቶን ነዚ መንእሰይ እዚ ነገራዊ ሓይሊ ንቕይረሉ ፕሊዝ። እንታይ ይመስለካ? ተገለጽካያ ደስ ምበለን። ኣይኖ ብብዙሕ መገዲ ተገሊጹ እንድዩ፣ ግን እቲ ተራ ተራ ኣዝዩ ናይ ተራ ተራ ትግርኛ ወሪድካ ክትዛረቦ ዘለካ ኣካል ናይቲ ሕብረተሰብና ይበዝሕ ኣሎ ሕጂ። ናዚ ኣነ ሶሪ ኣብ ላይን ኣትየ ኣለኹ ብዘይ ፍቓድካ። እድኖ ከመይ ኢለ ኣትያ እንደ መን ኢኻ? ሓይለኣብ ዲኻ? ኖ፣ ኣብርሃም መድሃኔ። ደሓን ተጸበ፣ ኣእትየካ ኣለኹ እኮ ኣነ ባዕለይ። ስጋዕ ዝውድእ። እንታይ ክብል ደልየ፣ ከምዚ ሕጂ ናይ ወዲ ሃብተ ዘካርያስ ሃብተ ኣትዩ፣ እቲ ነድሪ ሰማይ ዓሪጉ ኣሎ፣ ዋላ ናይቶም ገዳይም ተጋደልትና፣ ናይቲ መንእሰይ እውን ብተመሳሳሊ ከምኡ ኣሎ። ሕጂ ከመይ ኢና ነዚ ነገራዊ ሓይሊ ንቕይሮ ንዝብል፣ እቲኦም መንእሰያት እውን ብብዝሒ ንኽኣትዉ ሎማዓንቲ ተባቢዕናዮም ኣለና። ይከታተሉ ስለ ዘለዉ they need እቲ ስቴፒንግ ስቶን ሕጂ። ኦልራይት፣ ተረዲኣትካ ድያ ረዲ? እወ፣ ተረዲኣትኒ። ታንክ ዩ መዓሾ። እወ፣ ክወጽእ እያ። ባይ። መድሃኔ ካበይ ኢኻ ትድውል ዘለኻ? ኣብርሃም መድሃኔ ካብ ኮሎምቦስ። ኮሎምቦስ ኦሃዮ። ኦኬ፣ ተጸበይኻ ስጋዕ መልሲ ዝህብ ረዲ። ኦኬ። ኦኬ፣ እታ ሞስት ኢምፖርታንት ሕቶ እንድያ፣ እሳ እታ ዝተረረት ሕቶ እያ። እሳ እዚኣታ ንኹላህና ክትከብደና ትኽእል ሕቶ እያ። ምኽንያቱ ኮስችን ኦፍ ኦርጋናይዜሽን ምፍታሕ ስለ ዝኾነ፣ ሕቶ ናይ ውደባ ምፍታሕ ስለ ዝኾነ ብጣዕሚ ሓያል እያ። ንሳ ኸዓ ምስቲ ስጉምቲ ምውሳድ ትተኣሳሰር እያ። ሕጂ ክልተ ክስታይ እዩ ዘለዋ። ንሳ ፎርማል ዝኾነ ነገር ኣለዋ። ትሕዝቶኣ ድማ ንኽትፈልጦ ቀሊል ኣይኮነን። ገሊኡ ሰክረት እዩ፣ ገሊኡ ዝረአ እዩ ክኸውን ማለት እዩ። ምኽንያቱ ክልተ ዓይነት ብኣቀማምጣ ኣብ ክልተ ቦታ ኣለና። ኣብ ኤርትራ ዘሎ ተቃውሞ ኣሎ። ህዝቢ ኤርትራ ብምሉእ ሕጂ ፈንፊንዎ እዩ ነዚ ስርዓት እዚ። ዝጥዕሞ መንገዲ እውን ሃሰስ ክብል ከም ዘሎ ፍሉጥ እዩ። ስጉምቲ ክወስድ እውን ይኽእል እዩ። ንሕና ድማ ሓይልና ኣብ ፖለቲካ እዩ ማለት እዩ። ንዕኡ ግን ክንውድቦ እቲ ቀዳምነትና እዩ ማለት እዩ። ክውደብ ኣለዎ። ስለምንታይ እንታይ ክገብር ናብ ናይ ግዳም ዘሎ ዕማማት ክዓምም ማዕረ ማዕሪኡ ከዓ ነብሱ ምስ ውሽጢ ዘሎ ከተኣሳስር ማለት እዩ። እዚ ማለት እዩ። ኣብ ጁላይ ዝሃብኮ መድረኻዊ ገምጋም ዝብል ኣብ ኣሰናኹን ኣብ ሕድሪ ጀጋኑና እንታይ ድብል ነይሩ? ነዚ ኩሉ ዘለና ኣገባብ ሕጂ ፋሕ ጭንግራሕ ዝበለ መትሓዚ ዘይብሉ ወዳድባ 30 40 ውድባት ዋላ ገለ መለታት ዋላ ሳልሳይ ርእስኻ ኣነ ውድብ እየ ትብል ዋላ ገለ መለ ትብል ከምዚ ኮይንና ኣብ ዘይተጠርነፈ ኣገባብ ኢና ዘለና ማለት እዩ። እሱን በወዳድባን በራዳድኣ ናይቲ ፖለቲካ ኣፈታትሓ ግርጭት እውን ዓቢ ምውስዋስ ነገር ስለ ዘለዎ ኣብ ምቹእ ኩነት ኣይጸናሕናን። ሕጂ እዚ ኩሉ ኩነታት እናተጋህደ ምስ ከደ ናይ ዓድና ውሽጢ ናይ በዓል ኢሳያስ ዝገብርዎ ዘለዉ እናተጋህደ ምስ ከደ ግን ሕጂ ናብ ምጉያይ ከዓ መጺና ኣለና። ሓደ ካልእ መድረኽ ማለት እንታይ ንግበር እናበለ ኩሉ ሕጂ ዝጥርነፍ ክጥርነፍ ኣብ ባይቶ ዝነበሩ ገለ ዝነበሩ ገለ ዝነበሩ ኩሉ ድማ ሕጂ ከዓ ይለዓዓል ኣሎ። እዚ ንባዕሉ እውን ኣብ ውሽጡ ሕውስዋስ ምህርቲ ከም ዘለዎ ዋላ እውን ሸቃጦ ከም ዘለዎ ድማ ኣብ ግምት ከነእቱ ኣለና። ሕጂ ሓያል መድረኽ ኢና በፂሕና ዘለና፣ ናይ ውደባ መድረኽ ከም ዝብሎ ዘለኹ። እቲ ብፎርም ክትሪኦ ከለኻ ግን ኣነ ሽዑ እንታይ ኢለ ነይረ፣ ንዓና ክመርሑና ዘድልዩና ሕጂ ከምዚ ሕጂ መዓሾ ክትብሎ ዝፀናሕካ 20 30 40 ውድባት ኣይኮነን፣ ሓሙሽተ ሽዱሽተ ሰባት ካብዚ ክበዝሑ ከማን ኣይክእሉን እዮም። እዚኦም ግን ብቑዓት ዝኾኑ ተመክሮ ዘለዎም ታሪኽና ብግቡእ ዝፈልጡ ጌጋናን ጽቡቕናን ብምሉእ ክርድኦም ዝኽእል ብቑዕ ትምህርቲ ዘለዎም ተቐባልነት ኣብ ዓለም ኣብ UN ድዩ ኣብ መንግስታት ዓበይቲ መንግስታት ናይ ዓለም ድዩ ኣብ ገለ ድዩ ሪኮግናይዝድ ዝኾኑ ብክብደት ክቕበልዎም ዝኽእሉ ዘረብኦም ማለት እዩ። ከምኡ ድማ ነቲ ቃልሲ ዝኸውን ትምህርቲ ዘለዎም ከም ሕጊ ከም ፖለቲካል ሳይንስ ዘለዎም ከም ሂስትሪ ከምዚ ዝኣመሰለ ነገር ከም ዘገድሱ ስቑልካ ናይ ዝኾነ ቁፅሪ ተማሂርካ ናይ ገለመለ ጌርካ ዘይኮነሲ እቲ ትምህርትኻ እውን ምስኡ ማች ቀረባ ነቲ ፖለቲካ ዝኾነ ትምህርቲ ዘለዎም እዚኦም ዝልለዩ ኣካላት ሓሙሽተ ሽዱሽተ እንድሕር ጌርና በዚኦም ጌርና ሕጂ ኩሉ ጥዕመና ኢለ ኣብቲ ሽዑ ናይ ጁላይ ማለት እዩ። እንታይ ጥዕመና ጥዕመና ሓደ ዓለም ንኸተለልየና፣ ካልኣይ ክብደት ንኽትበና፣ ሳልሳይ ገንዘብ ዝዋፃእ እንተልዩ እውን ኣብ ዘለናዮ ኩነታት ሕጂ ብጥራዩ ሓዳሩ ገዲፉ ደቁ ደርብዩ ገለ ገይሩ ሲትዌሽን ከምኡ ስለ ዘይፈቅድ ስቕ ኢሉ ክጓየየልካ ኣይኮነን ንዓኻ ሕጂ ዝዕበስ ክትዓብሰሉ ስለ ዘለካ ኢለ እንድሕር ኩላህና ተላዒልና ኩላህና 20 ቅርሺ እውን ኣይትበፅሓናን እያ ከይተረፈ እውን ኢለ ማለት እዩ። እዚ ድሕር ናይ ኩሉ ኤርትራዊ ተላዒሉ ሂቡ እሞ ናብዞም ሓሙሽተ ሽዱሽተ እንድሕር ተወጂሁ እኹል እዩ እቲ ኣማውንት ማለት እዩ። ኣብዚ ግን ፊልተር ከመይ ጌርካ ትገብሮ? በዓል መን እዮም ዝለዓሉ? ካልኣይ ከዓ እውን ንዑ ወሲኸሉ እዚኣቶም እውን ብሽም እፈልጥ እዩ ጥራይ ዘይኮነ መርገፁ ጥዕንኡ እውን ከይተረፈ። ምክንያቱ ኣብ ዓለም እዚ ንሪኦ ዘለና ሕጂ ወላ ዝኾነ ፍልጠት ይሃልዎም ጥዕንኡ ከይተረፈ እዩ ዝፍተሽ። ጥዕንኡ እንተ ደኣ ጉድለት ኣለዎ ክመርሕ ኣይክእልን እዩ። ክሕከም ድዩ ክኸይድ ድዩ ክመርሓካ? ኣሪጉ እንድሕር ኮይኑ ዘይክእል እንድሕር ኮይኑ ክመክር እዩ ዝኽእል ብድሕሪት ኮይኑ እምበር ካልእ ክገብር ኣይክእልን እዩ። ዛትስ ዋይ እቲ ዕድል ንሕና ሕጂ ነቶም ዝተማሃሩን ተባዓትን ቅልጡፋትን ጥዕና ዘለዎምን መንእሰያትና ነቐድሞም ዘለና፣ ንሕና ድማ ብድሕሪት ኮይንና ዓዓቕምና ክንገብር ዘብለና ዘሎ በዚ ምኽንያት እዚ ኢና ማለት እዩ። ስለዚ ኩሉ ኩነታትና ዓቕምና ፈሊጥና ብዛዕባ ዓቕሚ እውን ኣነ ዓቕመይ ከይተረፈ ገሊፀ ኣብቲ ገምጋምቲ እንታይ ኢኻ ትኽእል ኢልኩምንስ ኣነ ክጅምረልኩም ዋላ ኢለ። ኣነ እቲ ዓቕመይ ከምዛ ዝገብራ ዘለኹ ፖለቲካል ኣክቲቪስት ክገብር፣ ከም መምህር መጠን መምህር እየ ክምህር ይኽእል፣ ከም ቴክኖሎጂስት መጠን በቲ ተምሃርኮ ክሰርሕ ይኽእል። ካብዚ ንላዕሊ ግን ንዓይ ካልእ ዕማም ሂብኩም ኣብዚ ዘሎኒ ዕድመን ኣብቲ ብቕዓት ናይ ቅሩብነት ናይ ትምህርተይን ደረጃን ብምሉእ ኣጠቓሊልኩም ኣብቲ ቅድሚት ኣምፂኹም ኪድ ሞጉት ኣብ ዩናይትድ ኔሽንስ ከምዚ ግበር ምስ ዓበይቲ መንግስታት ከምዚ ግበር ተልኩምኒ ኣይገብረልኩምን እየ፣ ኣይክእሎን ስለ ዝኾንኩ ኣይዓቕመይን እዩ። ወላ እቲ ፎርማ ንባዕሉ እዚ ኩሉ ስለ ዘድሊ ኢለ ገሊፀ። ስለዚ እቶም ዘድልዩና እዚኦም እዮም። እዚኦም ግን ክገብርዋ ኣብ ቅድሚኦም ኣላ ማለት እዩ። ፖለቲካ ክንዛረቦ ኢና። ሓደ ዘሎ ነገር እንታይ እዩ? ኣብ ውሽጢ ዘሎ ፍቶ ፅላእ ቅጫኻ ብላዕ ሕጂ እንዳበሰለ ከይድ ኣሎ። እቲ ስርዓት ዝግበር ክገብርዎ እዮም ዝብለኩም ኣለኹ ኣነ። ኣብዚኣ ጠጠው ነብላ። Are we ready to back them up? ኣቶም ሕጂ ክንድግፎም ሲ ክንዳሎ ክንበቅዕ ኣለና ኣትሊስት። እዚ ካብኡ ንላዕሊ ናይ ውደባ ሕቶ ስለ ዝኾነ ኣይቀብሎን እየ፣ ኣይበቕዖን እየ። ኣብርሃም መድሃኔ ኣለኻ ርእየካ ኣለኹ። ሕጂ ዘእተኹኻ መን ኢኻ? ወዲ ዓሊ ናዚ። ወዲ ዓሊ፣ ኣብርሃም መድሃኔ ካብ ዓዲ ዓረብ እዩ ዝብል ዘሎ። ከጸብየካ ዶ ንዓኻ ክዕምጸካ? ኣብርሃም። ሽግር የለን። ኦኬ፣ ዓሊ ኣንትር፣ ጎ ሄድ። እታ ናይ ዓዲ ዓረብ ቴሌፎን ክቡር ስለ ዝኾነ እየ ተኣሽም ዝገብር ዘለኹ። ሰላም ኣሕዋት። ኦኬ። ሰላም ሓው ናዚ የማነ። ሰላም፣ ሰላም ዓሊ። ከምኡ እውን ሓው ረዲእ ክፍለ ባሻይ ጋሻኻ ኩሎም ሰማዕትን። ብምቕጻል ካብ ትጅምር ስጋብ ሕጂ ትገብሮ ዘለኻን ብምሉኡ ክከታተል ቀንየ ከይመስገንኩኻ ክሓልፍ ኣይክእልን። ግን ኣብዚ ናይ ሎሚ ክትዛረቦ ዘምጸኻ ብፍላይ ኣብ ናይ መሬት ዝተገበተ ካብ ዋናታቱ ኣሕዲግካ ናብ መሻርኽቱን ሰዓብቱን ዝዓደሎም ብዘይጠቅም ዋጋ ዝሃቦምን ዝሸለሞምን ሽልማት በዚ ሎሚ ምሸት ዝሃብካዮ ዘረባ ኣይኮነን ዝውዳእ። ምኽንያቱ እዞም ሰባት እዚኦም ከም ህያብ ገንዘብ ሰብ ኣሕዲጉ መሬት ሰብ ኣሕዲጉ ዝሃቦም ስለ ዝኾኑ እዚኦም ክሓሳ ዝግብኦም ኣይኮነን። ንሶም እዮም ክውሕሱ ዘለዎም ብመሬትን ብገንዘብ ናይ ህዝቢ ክፃወትሉ ስለ ዝነበሩ 30 ዓመት። ምኽንያቱ ኣብ ኤርትራ መንግስቲ ስለ ዘይብልና ብእኩባት ቤተሰብን ኣዕሩኽትን ትግዛእ ዘላ ሃገር ስለ ዝኾነት ቅዋም ዘይብላ ሃገር ዘንሳ ጸረ ህዝቢ ሃገርን ንጥፍኣት ትኸይድ ዘላ ማሕበር እምበር ናይ ውሕስነት ቤተሰብን ኣዝማድን ብፍሉያት ሰባት ትግዛእ ዘላ ሃገር ልክዕ ከምቲ ሕጋዊት ሃገር ክትገብሮ ዘለዋ ትገብር ዘየላ ጉሩፕ ነቶም ፈተውታን ሰዓብታን ቤተሰባን ዝሃበቶም ነቶም ፈተውታን ሰዓብታን ቤተሰባን ዝሃበቶም መሬትን ሃብትን ንዓኣ ሒዞም ዝገበቱን ዝግብቱን ዝፃወቱን ዘጥቅዑን ዘጣቅዑን ዘለዉ መጣቃዕቲ መሊስካ ክከሓሱ ኣለዎም ኢልካ። እዚ ግን ጌጋ እዩ። ንሳቶም እቶም ብጥርሑን ብቁሩብ ገንዘብን ዝሃቦም መሬትን ንብረትን ካብ ኢድ ደቀባት ኣሕዲጉ ዝሃቦም ምዃኑ እንዳ ፈለጡ ገንዘብ ስለ ዘሕደጉን ዝወሰዱን እንዳፈለጡ ስለ ዝኾኑ ክቕፅዑን ዝግብኦም እምበር ክከሓሱ ኣይኮኑን። ግን እቶም ገንዘቦም ተሓዲጎም ዘለዉ ገንዘቦምን ክምለሰሎም ይግባእ። ከምኡ እውን ንደቀባት ካብ መሬቶም ኣሕሊፉ ንሱዳን ከም ዝባረሩ ተገይሮም ዘለዉ፣ ካልኦት ናይቲ ገዛኢ ቤተሰብ ግን መሬት ጋሽን ባርካን ወሪሮም ወሲዶም 30 ዓመት ዝተጠቐምሉ፣ እቲ ዝተጠቐምሉ ገንዘብ ብምሉኡ ጸብጻብ ጌርካ ናብ ሰብ መሬት ክምለስ ከም ዘለዎን እምበር ነቶም ስጋብ ሕጂ ምስቲ መሬትን ንብረትን ሊቸንሳን ሂብዎም ምስኡ ተሻሪኾም ገንዘብ ህዝቢ ኤርትራ ዘጻባብቑ ዘለዉ ዝጻወትሉ ብሕጊ ተታሒዞም ኩሉ እቲ ንብረት ክምለስ ኣለዎ። እቶም ተባሪሮም ኣብ በረኻታት ሱዳን ሰፊሮም ዘለዉ ደቀባት ግን መሬቶም ወሲዶም ካሕሳውን ዝግባእ ክወስዱን ክተባብዑን ዘለዎም እዮም ክብል ይፈቱ። Thank you. Thank you, thank you። ኣልዓንትር እዚኣ very radical ዝኾነ እንታይ ሽም እዩ ገይሩ ዘሎ። ግን ነዊሕ ዘጸበናዮ ኣብርሃም መድሃኔ ስለ ዘሎ ጸኒሕካ ክትምልሳ ኢኻ። እታ ክትሕዛ ዘላትካ እዞም ንስኻ ሕጂ መሬቶም ተወስደ ብሕጊ ምስ በጻሕና ኣብ ሕጊ በጺሖም ብካሕሳን ብለውጥን ክንሰማማዕ ንኽእል ኢና ትብሎ ዘለኻ፣ ንሱ ኸኣ ኣይግብኦምን እዩ። ናይ ሰብ መሬት ስለ ዝወሰዱ ን30 ዓመት ዝኸውን ሓሪሶም ሃብቲ ዝኣከቡሉ እንከሎሲ እንደገና ተመሊስካ ካሕሳ ኣይክግብኦምን እዩ። ኢንፋክት ንሳቶም እዮም ነቶም ሰብ መሬት ክኽሕስዎም ዘለዎም። እቶም ኣብ ሱዳን ኣብ ባርካ፣ ካብ ባርካ ናብ ሱዳን ፋሕፋሕ ኢሎም 30 ዓመት መሬቶም ጠፊእዎም ዘለውን ንሳቶም ስለ ዝኾኑ ብጣዕሚ ተጎዲኦም ዘለዉ፣ እቲ መሬት ተመሊሱስ ካሕሳ እውን እግብኦም እዩ ዝብል እያ። እዚኣ ክትምልሳ ኢኻ ተሓሒዝካ። ሶሪ፣ ኣብርሃም መድሃኔ፣ go ahead። ሽግር የለን። መጀመርያ፣ ናዚ ከመይ ቀኒኻ? ጽቡቕ፣ ጽቡቕ። ባሻይ፣ ደሓን ዘለኻ? ከመይ ኣለኻ ጥዕና? ንኹሉ ትገብሮ ጎስጓስ ደይውዳእ እዩ። ፈልፋሊ እዩ ናትካ። ስለዚ ብጣዕሚ እየ ደመስግነካ። Thank you። ሕጂ ዝያዳ 100 ካብ 100 መሊስካያ እንድኻ፣ ብሕጽር ዝበለ እታ ናይ መዓሾ እያ እታ ሕቶይ ነይራ፣ ኣብ ላይን ስለ ዝነበርኩ። ክልተ ሰለስተ ነገር ኣቐዲመ ከቐምጥ፣ ምኽንያቱ እቲ መድረኽ ሕጂ ብንቕሓት ደረጃ ወድዓዊ ኩነታት በዓል ቤታዊ ሙሉእ ኣሎ። ጎደሎ የብሉን። ሕጂ እዚ ዝያዳ ኣነ ዘመስግን እኳ ንስርዓት ኢሳያስ እየ። ምኽንያቱ ብሕሱም ግዝኣቱ፣ ብሕሱም ጭቆንኡ ደንበ ፍትሒ ክዓቢ ክምዕብል ስለ ዝገበሮ። ምኽንያቱ እቲ ናብ ደንበ ፍትሒ መጺኡ ዘሎ ብናይ ጻዕሪ ደንበ ፍትሒ ፖለቲካዊ ምንቕቓሕ ተገይሩሉ ነቒሑ ወጽዕኡ ተረዲኡ ናብ ደንበ ፍትሒ ዝመጸ የለን። ተወጺዑ ወጽዕኡ ስለ ዝበርትዖ ጥራሕ ይመጽእ። ስለዚ እቲ ሓይሊ ብሰንኪ ሕሱም ተግባር ወይ ሕሱም ግዝኣት ናይ ኢሳያስ ዝመጸ ሓይሊ እዩ። ብኻልእ ኣዘራርባ ኣብ ጽቡቕ መድረኽ ኣለና። እዚ ብሰንኪ ግዝኣት ኢሳያስ እየ ክብለካ ደልየ። በቲ ሓደ ከዓኒ ፍጹም ዝሃስየና ነገር ከኣ ኣሎ። ፍጹም እምነት ከም ዝጠፍእ ገይርዎ እዩ። ኣብ ባይታ እውን ስብእነት ከም ዝጠፍእ ገይርዎ እዩ። ስለዚ እቲ ሕጂ ጠንቂ ናይ ደንበ ፍትሒ ኣብ ሓደ ናይ ምምጻእ ጎደሎ እምነት ስለ ዘሎ እዩ። እምነት ዝበሃል የለን። ሰብ ኣብ ትሕቲ ሃገርነት ክዛረብ ይውዕል ይነብር። ኣብ ስራሕ እንተመጸ፣ ክውደብ እንተመጸ እውን ንጽባሒቱ ኣብ ትሕቲ ሃገርነት፣ እንተ ብወገን፣ እንተ ብፖለቲካ ውድባዊ ጉዳይ፣ እንተ ብገለ፣ ነቲ ዝተሰርሐ ናይ ምፍንጣሕ ዝያዳ ዓቕሚ ናይ ደንበ ፍትሒ ጸኒሑ። ኣነ ሙሉእ ክረዲት እየ፣ ክብሪ ይህብ እየ፣ ሓደ ካብኦም እየ ንደንበ ፍትሒ። ግን ከም ደንበ ፍትሒ ክፍልፍልዎ፣ ክዓብይዎ፣ ደረጃ ክቕይርዎ ዝግብኦም ከም ኣቀላልሳ ኣምጺኦም ድዮም ኣየምጺኦም እንተልካኒ፣ ኣየምጽኡን። ነጻጊ እዩ ጸባይ። ጸባይና ብሓጺሩ ነጻጊ እዩ፣ ኣካቢ ኣይኮነን። ስለዚ እንታይ እየ ክብል ደልየ፣ ሕጂ ክትምልሰለይ ንቕድመ፣ እታ ሓድነት ትብል ቃል ኣብ መብዛሕትኡ ግዜ ክሪኣ ከለኹ፣ ከምዚ ሓድነት ናይ ሓሳብ፣ ናይ ፍቕሪ፣ ሓሳብ ናይ ዘሎ ስነ ሓሳብ ሓድነት ኮይኑ ዝስምዖም ሰባት ኣለዉ። በዚ ሓደ ከዓኒ ንመዓልቲ ከኣ እናተወልደ ይመጽእ። ናቱ ዕላማ ሒዙ ውድብ ክፈጥር ዝደሊ ጥራሕ እዩ ዜጋ ኤርትራ ዘሎ። ነቲ ዘሎ እናጉደለ እናኣከበ ክንዲ ዝመጽእ እናኾነ ቆጺረ ኣይውደአንን እየ። ሕጂ ጥራሕ ድሕሪ ባይቶ ምምስራቱ፣ ባይቶ ካብ ዝምስረት ክሳብ ሕጂ እዝን እዝን ጉድለቱ ክብል ኣይክእልን እየ፣ ግን ኣብ ሓደ ነጥቢ ወፍሪ ዘለዎ፣ ስራሕ ዘለዎ ነጥቢ ሒዙ ክብገስ ኣይከኣለን። ናይ መወዳእታ ትማሊ ኣብ ዲሰምበር እዩ ገይሩ ኣኼባ። ንበገስ እዩ ዝብል ዘሎ። ብኻልእ ብጫሌዳታት ከዓኒ ካብ ህዝባዊ ማዕበል፣ ግሎባል ኢኒሽቲቭ፣ ትንሳኤ ኤርትራ፣ ዋን ኔሽን፣ እዚኦም ብምሉኦም። ሕጂ እንታይ እየ ክብል ደልየ ታሕተይ፣ እዚ ኩሉ ዋላ ብሃይማኖት ብድላይ ይፈጠር ሰብ፣ እቲ ክብሪ ሂብና ከመይ ገይሩ ግን ብፍልልዩ ብሓድነት ዝሰርሕ ኣትሓቶ። ስለዚ እቲ ደድሊ ዘሎ ሕጂ፣ እቲ ደድሊ ዘሎ እዚ ኩሉ እዚ ዝምንቅስቃስ፣ እዚ ኩሉ ይንኣስ ዕበ ከመይ ኢሉ ኣብ ህዝባዊ ኣኼባ ይመጽእ እሞኒ፣ ከምቲ ዝበልካዮ ሓሙሽተ ድዮም፣ 11 ድዮም፣ 21 ድዮም ብቑዓት መራሕቲ ክምረጹሉ ዝኽእሉ መድረኽ ምምጻእ እዩ። ነዚ ንክንገብር ግን እቲ እምነት ክፍጠር ኣለዎ። እቲ መሪሕን ተመራሕን ኮንካ ምኻድ ክመጽእ ኣለዎ። ምኽንያቱ ክምራሕ ስለ ዘይደሊ እዩ ዘሎ። ዝኾነ ተቃዋማይ ክምራሕ ስለ ዘይደሊ እዩ ውድብ ኣብ ምፍጣር ወይ ማሕበር ኣብ ምፍጣር ዝኸይድ። እዚ ፍጹም ክጠፍእ ስለ ዘለዎ፣ እዚ እንተደየጥፊእና ኣብ ሓደ ደረጃ ከዓ ክንበጽሕ ስለ ዘይንኽእል፣ ስለዚ እቲ ሓድነት ትብል ፈሊኻ ክትገልጸለይ ይደሊ። እቲ ሓድነት ብደረጃ ስነ ሓሳብ ወይ መሰረታዊ ኣተሓሳስባ ሓድነት ዘይኮነሲ፣ ሓድነት ናይ ስራሕ፣ ብፍልልይካ ናይ ሓባር ጸላኢ ምህራም። ንዓና ሕጂ ከም ኣቐሚጥካ ኢኻ ተመሊሱለይ ሕቶይ። ሕጂ ዋላ ኣብ ቀዳማይ እውን እሰምዕ ነይረ እንዴ፣ ሃገርና ዋላ ገለ ዘይኮነሲ፣ ብመሰረቱ ህዝቢ ኤርትራ ዋንነቱ ተዘሚቱ ኣሎ። ሃገራዊ ዋንነቱ ተዘሚቱ ኣሎ። ስለዚ ኣብ ዕዳጋ ድያ ክትወርድ፣ ብትሕቲ ሃገርነት ድያ ክትከይድ፣ ብኸመይ እያ ክትከይድ፣ ንዕኡ እዩ ዝምልከት። ስለዚ ናህና ሓይሊ፣ ናህና ብርትዐ ሃገራውነትና ክነሕድጎ፣ ዋንነት ክህልወና እሞኒ ብግቡእ ብሕጊ ብዝምርሓሉ ሃገር ጌርና ነዚ ገስረጥ ኣካያይዳ ክንኣሊ እዩ። ስለዚ ብሓድነት ካብ ፍልልያ ክትገልጸለይ ይደሊ። ካልኣይ ከኣኒ ህዝቢ ኤርትራ ኣብ ክልተ እዩ ነይሩ። ብዝያዳ እኳ ደኣ ፖለቲካዊ ሚዛን እኳ እንተዘይኮነ፣ ምሁራት ኤርትራውያን ግን ኣብ ህግድፍ ይጽግዑ ነይሮም። ኣብኡ እዮም ነይሮም። ኣብ ደንበ ፍትሒ ብደረጃ ምሁራት መጺእካ እንተርኢኻዮም ውሑዳት እዮም፣ ድኹማት እዮም። ቆይቋ ዝጸልኡ እዮም። ኣብ ታሕቲ ወሪዶም ምስ ህዝቦም ክማጎቱ ዘይደልዩ እዮም። ካብታ ኮሚኒቲ ጀሚርካ ስኒ ብሓባር ንጠቕሚ ክኸይድ ዝኽእል፣ ብሓባር ማለት ተጠቃሚ ናይዚ ሃገር ከም ኩሉ ዓለም ክኸውን ዝግብኦ ኤርትራዊ ብደረጃ ኮሚኒቲ ብሰንኪ ምሁራት ዘይምስታፍ፣ ብሰንኪ እዚ ናይዚ ስርዓት እዚ ኢድ ኣእታውነት ኤርትራዊ ኣብ ስደት ወይ ኣብ ኣሜሪካ ብኮሚኒቲ ደረጃ ዝጥቀም የለን። እዚ ንኣብነት ሶማል ተወሲደ ሲ እታ ዝበለጸት ሃገር ኣብ ዓለም እያ። ሓደ ሃይማኖት፣ ሓደ ቋንቋ ኣለዋ። ዝኸፍአት ዝተበደለት ሃገር እያ ከዓኒ ብትራይብ ብዓሌት ስለ ትዋጋእ። ኣብ ነፍሲ ወከፍ ኣሜሪካ እንተርኢናዮም ሶማልያውያን ምሁራት ግን ኮፍ ኢሎም ካብ ነፍሲ ወከፍ ትራይብ ምስኦም ካብ ነፍሲ ወከፍ ትራይብ መሰሉ ዝጣበቕ ሓደ ኣባል ኣምፂኦም ነፍሲ ወከፎም ተሳተፍቲ ኮይኖም ነቲ ሽግር ብዛዕባ ኣብ ኣሜሪካ ክጥቀምሉ ዝግብኦም ጸጋ ተረዳዲኦም ይማቐሉ፣ ይነብሩ፣ ይዓብዩ፣ ይሰፍሑ። ብናህና ወገን ከምኡ ዝበሃል የለን። በዚ ይወቕሶም ንምሁራት ኤርትራውያን። ኣብቲ ናይ ህግደፍ ግን ዝበዝሑ ምሁራት ኣለዉ። ከምቲ ዓንተወይ ዝበሎ፣ ኣብቲ ናይ ኣሞይቲ ይማጎቱ ነይሮም። ስርዓትና በዲሉ ኣሎ፣ ካብ ስርዓት ወፂኡ ይኸይድ ኣሎ፣ ቅዋም ጎዲልዎ ኣሎ፣ ነዚ ንግበር ኣይኮኑን ኢሎም። ንኣብይ ኣግረሲቭ ኮይና ንማጎት፣ ንጣበቕ እዮም ዝብሉ ነይሮም። ሕጂ ናበይ ክመፅእ ነይረ ደሓነይ፣ ህዝቢ ኤርትራ ኣብ ክልተ ስለ ዝነበረ ኣቃሊልና ንርኣዮ እቲ ናይ ህዝባዊ ግንባር ንዲሞክራስን ፍትሕን። ሕጂ ግን እቲ መድረኽ ስለ ዝፀውዐ ኣነ ብጋህዲ ህግድፍ ፈሪሱ ኣሎ። ጥራሕ ኣይተጠርነፈን፣ መኣዝኑ ይፈለጠን። ሕቶ ድሓተን ግን ኣሎ። እቲ ቁም ነገር ዘለዎ ድሓቶ ሕቶ ኣለዎ። ግን እቲ ድሓቶ ዘሎ ግን እቲ ሕጊ ይገበር፣ ቅዋም ይገበር፣ ዶምና ይተሓንፀፅ ዝብል ዋላ ኣርባዕተ ሓሙሽተ ነጥብታት ሃልዎ። እዚ ሓይሊ ናይ ደንበ ፍትሒ እዩ። ፍልልይ ኣለና። እዚኣ እያ ክትሓተካ ደልየ ዘለኹ። ፍልልይ ኣለና። ንሶም ዋላ እዚኦም ከም ኢሎም ዝሓቱ ዘለዉ ከመይ ጌርና ናብ ደንበ ፍትሒ ነምፅኦም? ናህና ሓይሊ እንድዩ። ግን እንታይ እቲ ናቶም ክሳይ፣ እቲ ስርዓት ኣብ ዘለዎ ኮይኑ፣ እቲ ስርዓት ኣብ ዘለዎ ኮይኑ፣ ሕግን ቅዋምን፣ ዶብን እሱራትን ፈትሑ ኣብ ሓደ ናይ ክሳይ ክመፅእ እዩ እቲ ናቶም ኣካይዶም እንተሪእና። ስለዚ እቲ ደንበ ፍትሒ ከመይ ኢሉ ተዓፃፂፉ እዚ ሓይሊ እዚ ኣብ ጎኑ ንኸምፅኦ ፃዕሪ ከምቲ ዓንተወይ ተኽለኣብ ዝበሎ ብኩሉ ተፃዋርነት ብኩሉ ዓቕሚ ናባና ክነምፅኦም ስለ ዘለና ክንጥቀመሎም ስለ ዘለና ነዘን ነጥብታት እዚአን እውን እቲ ካይዳ ደንበ ፍትሒ ኣብዘን ሰለስተ ደልኳ ንዕአን ሒዞም ክኸዱ ኣለዉ ምሁራቶም ዋላ ክሳይ ኦኬ። ብዘይኦም ወዲአ ወዲአ ድሓን ከም ሕቶ ከዓ ምጠነ ስለዚ ክንከስቦም ስለ ዘለና ከመይ ጌርና ክንሕዞም ኣለና እየ ድብል። ባሻይ ክልተ ሕቶ እየ ሓቲተካ ዘለኹ ክምለስ እየ ድሓን ተረፍ ስለ ዘለና። ባሻይ ተረዲእካ ድዩ? እወ፣ እወ፣ ተረዲኡ። ኦራይት፣ እምበኣር ሓንሳእ እሞ ትጸበየኒ። ኣብ ላይን ዘለኻ መን ኢኻ? ኣነ ዘካርያስ እየ። ዘካርያስ፣ ሕጂ ክጽበየካ ክልተ መልሲ ኣለዋ ዝምልሰን መጀመርያ። ኦኬ፣ ያ፣ ያ። መጀመርያ ንዓሊ ዓንተር። መጀመርያ ንዓሊ ዓንተር፣ መርሓባ ዓሊ፣ ከመይ ኣለኻ? ነቲ በዓል ግቡእ፣ ግቡእ ክምለሰሉ እንዲቲ ዕላማ ናይ ኩላትና፣ ግን፣ እቲ ሕቶኻ ቅኑዕ ከሎ መንገዲ ግን ከትሕዞ ከፍትን እዩ። ኣንተ እውን ኢለ ነይረ፣ ምናልባት ዘይተረዳዳእና ከይንኸውን። ሓደ ዓመፀኛ ኣሎ፣ ሓደ ሰራቂ ኣሎ ንበሎ፣ ሓደ ቀጣፊ ኣሎ። ግን ቀጣፊ ክኸውን ኣብ ሕጊ ክቐርብ ኣለዎ። ቀጣፊ ተባሂሉ ፍርዱ ክወስድ እንድሕር ኮይኑ ኣብ ሕጊ ክቐርብ ኣለዎ። ወሲዱ ድዩ ኣይወሰደን ድዩ ገለ ድዩ? ቅኑዕ እውን ኣሎ። ቅኑዕ ምዃኑ ክረጋገጸሉ ኣብ ሕጊ ክኣቱ ኣለዎ፣ ክቐርብ ኣለዎ። ሽዑ ቅኑዕ ተባሂሉሉ ምስ ተፈርደ ናይ ቅንዕንኡ ካሕሳ ዝኾነ ነገር ይወስድ ማለት እዩ። ሕጂ ንሕና ርእይቶ ክህልወና ክእል እዩ። ኣነ እውን ዓንተወ ኢለ ነይረ፣ ኣነ ናይ ሕጊ ምሁር ኣይኮንኩ ዋላ ገለ ኣይኮንኩ። ግን ሓደ ዝርዳእኒ ነገር ኣሎ። ንሕጊ ንቃለስ እንድሕር ኮይነ ነቲ ሓላፍነት ኩሉ ንሕጊ ክህቦ ኣለኒ። እዚ ተራ ሰብ ክፈልጦ ዘለዎ እዩ ማለት እዩ። ዋላ ቤት ትምህርቲ ከይከድካ። ስለዚ እንድሕር ንባይቶና ስልጣን ሂብናዮ፣ እቲ ዓሊ እንታይ ክገብር እዩ እቲ ባይቶና መስለካ? ነዞም ገንዘብ ዝወሰዱን ዘይወሰዱን፣ መሬቶም ተወስደን ዘይተወስደን፣ ድገዝኡ ብደይ ገንዘብ ድዮም ገዚኦሞ፣ ብገንዘብ ድዮም ገዚኦሞ፣ ሰብ ቀቲሎም ድዮም ወሲዶሞ፣ ዋላ እንታይ እዮም ገይሮሞ? ንሕና ንሓትት ኣለና፣ ሕጂ ንብል ኣለና፣ ሓደ ትካል ክህልወና ኣለዎ፣ ሓጋጋ ኣካል ድበሃል፣ እዚ ፓርላሜንት ድበሃል ወይ ባይቶ ድበሃል ክህልወና ኣለዎ ኢልና ኣለና። ኣብዚ እንድሕር ተሰማሚዕና፣ ኣብቲ ርእይቶታት ናተይን ናትካን ነናትና ስለ ዝኾነ ሽግር የብሉን። ንሕና ንፈልጥ ኢና፣ ከም ኤሪትራውያን ብሓፈሽኡ ንፈልጦ ነገር ኣሎ። ካብ ንስደድሲ፣ ሕጂ እቲ ሚግሬሽን እኮ፣ እዚ ስደት ዝበሃል ዘሎ እኮ፣ ሕጂ ትሮቦ ከም ገለ ኮይኑ ሓድሽ ምስ ናይ ሙሉእ ዓለም ክስታይ ኮይኑ፣ እዚ ህግደፍ ዝገርበና ዘሎ ስለ ዝመጸ እዩ እምበር፣ ካብ ንስደድ ነዊሕ ኮይኑ። ቅድሚ ሕጂ ሰሚዕካኒ ትኸውን ኢኻ፣ እንታይ ኢለ ነይረ? ክኸሶም ከለኹ ነቶም ምሁራት ናትና፣ ናይ ኮንስቲቱሽን ይኹን ናይ ገለ ኩሉ ንዕኦም ክወቕሶም ከለኹ እንታይ ይብል ነይረ? ተረሲዑ ድዩ? ህዝብና ክበርስ ከሎ፣ እዚ ኩሉ በሲግዝራን ዑራን፣ ብሳንጃ ክጥባሕ ከሎ ህዝቢሲ ተረሲዑ ድዩ? ኣበይ ነይርና ሽዑ? ንዘክር እባ። እዚ ኩሉ ህዝብና፣ ህዝቢ ዓሳውርታ ዓዱ በሪሱ ኣብ ሱዳን ክድርበ ከሎ፣ እሞ ሱዳን እውን ካብቲ ሓደ እንዳዓሶ ናብ ካልእ እንዳዓሶ ክሰድዎ ከለዉ፣ እዚ ህዝብና ብኡ ገይሩ ጠፊኡ ዘይተመልሰ ኮፍ ኢሉ ዘሎ ክርሳዕ ድዩ? ከብቶም እኮ ንሕርካ ምሽየጣ ነይሮም። እዚ ኩሉ እዚ ክንደይ ሎሚ ዶ ይኮንኩሲ ቀደም ቀደም ጽሒፈዮን ተዛሪበዮን እየ። እቲ ሕቶ ግን እንታይ እዩ? ሕጊ እንድሕር ሕጋውያን ክንከውን ኮይንና ናብ ሕጊ ክንቀርብ ከኣ ፍቓደኛታት ክንከውን ኣለና። ስለዚ፣ ርሑቕ ኣይኮናን ዘለና እቲ ዝበልካዮ ኣነ ይወስዶ እየ፣ ከም ዘለዎ ወስዶ እየ፣ ግን ኣገባብ ክሕዝ ኣለዎ። እዚኦም ከምዚ ክኸውን ኣለዎም ኢልካ ኣይትፍረድ እስኻ። ክሰስ ግን። እዚኦም ሰረቕቲ እዮም ኢልካ ትኸስስ፣ ጠበቓኻ ትገብር፣ እቲ ሕጊ ዝደለናዮ ይምስረት ኣብ ሃገርና፣ እቲ ትካላት ዝበልናዮ ኩሉ ሽዑ ብኡ መንገዲ ሄሎ። ነናቱ ፈፍርዱ ይወስድ ሰብ ማለት እዩ። እሞ ኣብኡ ተኣኽለካ እታ ሕጋዊ ሸነኻት ስለ ዝኾነት፣ ካብኡ ንላዕሊ እቶም ናይ ሕጊ ሰባት ኣዕሚቖም ክገልጹ የእትየካ ኣለኹ፣ ተጸበ። ኣለኻ ዶ? እወ፣ ሰማዕካ ኣለኹ። ሃለው ይብል ኣሎ ሓደ ሰብ እሞ ክጽበ ኢኻ፣ ምኽንያቱ ዘካርያስ ኣሎ፣ ካልእ መልሲ ኣለዎ። መን ክብል እዩ ዘእትየካ ዘለኹ? መን ኢኻ? ኣውጺእካኒ ስለ ዝነበርካ ኣብርሃም መድሃኔ። ኣውጺኤካ ነይረ፣ ምኽንያቱ ቦታ ስለ ዝተሓዘሉ እየ ኣውጺኤካ። እታ መልሲ ክትጽበያ ኣይትኽእልን ኢኻ፣ ክምልሰልካ እዩ ንሱ ባዕሉ፣ ድሓር መሊስካ ትኣቱ። ደወልቲ ስለ ዝበዝሑ ዘለዉ እየ። ስለዚ ሕጂ እውን ከውጽኣካ እየ፣ ድሓር መሊስካ ክትኣቱ ኢኻ። እታ መልሲ ግን ስምዓያ፣ ሕጂ ናትካ መልሲ እያ ትመጽእ፣ ዘካርያስ ትጽበ። እምበኣር ኣብ ናይ መድሃኔ ሕጂ ንእቶ፣ ኣብ ናይ ኣብርሃም መድሃኔ ንእቶ። ኣብርሃም፣ ናይ ኣብርሃም መድሃኔ፣ እታ ቀዳመይቲ ሕቶኻ ምስ ወድዓውን በዓል ቤታውን ረቋሒ ትሰማማዓ ማለት እዩ። ሕጂ ንስኻ እንታይ ኣሎ፣ እቲ ተቕሪብካዮ ዘለኻ ሽግር፣ ሓደ እቲ ናይ ደንበ ተቃውሞ ብቕዓት ወይ ናይ ምሁራት ሚዛን ውሑድ ከም ምዃኑ፣ ብዝያዳ ምሁራት ግን ኣብ ደንበ ህግደፍ ከም ዝነበሩ፣ ብዙሓት ሊቃውንቲ ከም ዝነበሩ እዩ። እዚ ትኽክል እዩ፣ ሓቂ እዩ፣ ሓሶት ኣይኮነን። ግን ምሁር ምዃንን ዘይምዃንን ጥራሕ ኣይኮነን እቲ ክንመርጾም ዘለና። ንሕና ሕጂ ዘድልዩና ኢለ ክጠቅስ ከለኹ እንታይ ኢለ ነይረ? ጥራሕ ብደረጃ ትምህርቶም ኣይኮነን፣ ብደረጃ ፖለቲካዊ ብቕዓቶም፣ ንቕሓቶም ከኣ፣ እቲ ፊልድ ናቶም፣ ዝምድንኡ ምስቲ ጸገምና፣ ምስቲ ታሪኽና፣ ኣፍልጦኦም፣ ቆራጽነቶም፣ መርገጾም፣ እዚኦም ኩሎም እዮም። ጥዕንኦም፣ ዕድሜኦም፣ እዚ ኩሉ ዝብሎ ዘለኹ። ሕጂ እዞም ምሁራት ምስ ህግደፍ ዝነበሩ 99% ተጻዊትሎም እዩ። መሳርሒ ገይርዎም እዩ። እዚ ሓቂ እዩ። ባዕሎም እውን ሕጂ ይምስክርዎ ኣለዉ። ባዕሎም እቶም ደፋራት ዝኾኑ፣ ንፉዓት ዝኾኑ፣ ተጋጊና ኢና፣ ኣነ እወ ነቐፌታ የልዕል፣ ተጋግየ ዝበሉ እውን ኣለዉ። ገሊኦም ከዓ ኣግሂዶም ብዓቢ ቃል እውን፣ ኣነ ቅድሚ 2000 ዓመት ነይሩ ተትኸውንሲ፣ ኣነ ህይወተይ መሕለፍኩሉ ነይረ ንኢሳያስ ከምቲ ዝነበረኒ እምነት፣ ከም እዝግሄር፣ ከም መልኣኽ፣ ከም ዝኾነ ሃይማኖት ዝኣምንዎ ከም ዝነበሩ ይዛረቡ ኣለዉ። ሕጂ ምሁራት እዮም፣ ዘይምሁራት ኣይኮኑን። እዞም ሰባት እዚኣቶም ኣብዚ ኲናታት ናይ ፈንቅል ከይተረፈ ዝነበሩ እዮም። በዓል ዓብደላ ኣደም፣ በዓልቲ ምስኡ ዝነበረ፣ ኣግሂደ እዛረበኩም ኣለኹ፣ ስምዕዎ፣ እቲ እንታይ ዝበሃል። ስለዚ እንታይ ይብሉ ከም ዘለዉ፣ ኣበይ ደረጃ በጺሕና ከም ዘለና ክንፈልጥ፣ ኣበይ ኣሎ እቲ ወረ፣ ኣበይ ኣሎ እቲ ዕላል፣ እንታይ ይብሉ ኣለዉ ብሉ። እቲ ዝኸፍአ ነገር ግን፣ ከምዚ መድሃኔ ዝሓተትካዮ ሕጂ እንታይ እዩ? እቲ ምስ ህግደፍ ጠጠው ድብል ኣይኮነን ኣነ ዘሸግረኒ። እቲ ምሳና ዘሎ እውን ዋላ ስንፍና ሃልዎ ኣይኮነን፣ ክንነቓቓሕ ንኽእል ኢና ኣብ ነንሓድሕድና። እቲ ሽግር ዘሎ እንታይ እዩ? እቲ ኣየብቲ ኣብቲ ኮይኑ ሽግር ዝፈጥር። እንታይ ዝበሃል ነገር ኣሎ ብትግርኛ ምሳሌሲ፣ ነቕነቕ ትብል ጉንድን ፍሽኽ ትብል ጓልን ብኣጋ ኣይርከባን እየን። እዞም ነቕነቕ ድብሉ ክጽበይዎ ደልዩ ነቲ ስርዓት። ጸንቂቕካ እኳ ክሳ ክትገብሮ ክትመንዎ ይትኽእል ኢኻ፣ ክምለስ እውን ይኽእል ይኸውን፣ ገለ ዝዓይነቱ ዝዛረቡ ኣለዉ ምሁራት፣ ፕሮፌሰርስ። ሕጂ እዚ ዓይነት ምሁር እዚ እንታይ ትገብሮ ማለት እዩ? ከይተንቅሖ ከይተብሎ፣ ካባኻ ዝፈልጥ፣ ካባኻ ንላዕሊ ገለ መለ ዝኾነ፣ ከይትደፍሮ፣ ዕድሚኡን ትምህርቱን ላዕሊ፣ ነቕነቕ ከኣ ክብል ትሪኦ ኣለኻ። እዚኦም ከም ዝኣመሰሉ ዓቢ ሽግር ኣብዚ ደንበ ተቃውሞና ኣለውና። እዚኦም ምልክታት ጥራሕ ዝዛረቡ፣ ከምዚ እኮ ብል ነይሩ እዩ ኢሳያስ ቀደም፣ ቁሩብ እኮ ንሰምዖ ነይርና ኢና፣ ገለ መለታት፣ ገለ መለታት። እዚ መንገዲ እሞ ሰላም፣ ናይ ሰላም መንገዲ እንድዩ ኢሎም፣ ሓደ ተራ ዝኾነ ሰብ ዘይተማሃረ ቅልጥፍ ኢሉ ንበዓል ኣብይ ክርድኦ ከሎ እንታይ ይገብር ከም ዘሎ፣ እዞም ከምዚ ዝኣመሰሉ ሰባት ግን ዕድል ንሃቦ፣ ቁሩብ እንታይ ይብል ይኸውን፣ ኣብይ ጽንሕ ኢሉ፣ ቀልጢፍና ኣይንፍረድ ዝዓይነቱ እዩ። ዋ፣ ንሕና እንታይ ክሳዕ ንኸውን? ክሳዕ እታ ናብ ሕጋውነት ዘሰጋግርዋ፣ እታ ዝገብርዋ ዘለዉ እኮ ሕጂ ሕጊ ይለበሰትን ብደይ ሕጊ እንድያ ትኸይድ ዘላ። ኣብ ቅድሚት ኣሎ ሕጂ ኣብ ሓደ ደረጃ ሕጊ ከልብስዋ፣ እዚ ተዛሪበ ነይረ ቅድም ሕጂ፣ ጽሒፈዮ እውን እየ። ሕጊ ከልብስዋ እዮም። ከምቲ ንሕና ነቲ ብሓይልና ዘምጻእናዮ ግን ንዕኦም ክንብል ሕጊ ደልበስናዮ ረፈረንደም ጌርና፣ ንሶም ድማ ከምኡ ክገብሩ መንገዲ ይኸዱ ኣለዉ። ውዒላ ሓዲራ ናይ ግዜ ጉዳይ ተደይኮይኑ ሓንቲ ኢትዮጵያ ክትከውን እያ ዝብል ዘሎ ኣብይ እንታይ ማለቱ እዩ? ሕጊ ከነልብሶ ኢና ነዚ ንኸዶ ዘለና መንገዲ ማለቱ እዩ። ስለዚ እቲ ዝበልካዮ ኣነ ምሳኻ ዘለኹ፣ ግን እንታይ ኢና ክንገብር ዘለና ሕጂ? መድረኽ ናይ ብሓባር ምስራሕ ብሓደ መንገዲ ከሎ፣ መድረኽ ናይ ምጽራይ ድማ ምስኡ ኣለዎ። ዛትስ ዋይ ድማ ሕጂ በርቲዑና ዘሎ ነቶም ሓሙሽተ ሽዱሽተ ዝበሃሉ፣ ነቶም ደድልዩና ሰባት ኣጻሪና ጸሚቑና ከነምጽእ በርቲዑና ዘሎ፣ ተጠንቂቕና ንርኣዮ። 80% ሃሂልካ ዘይትዛረቦ ክኸውን ይኽእል እዩ። ይምጻእ እዚ ውሕጅ፣ ይተኣከቡ እዞም ዝብሉ ዘለዉ፣ ንመጽእ ኣለና ዝብሉ ዘለዉ ውድባት ድዮም ገለ ድዮም፣ ይጽመቕዎ፣ ነብሶም ይምዘኑ፣ ንሕና እዚና ንኽእል ይበሉ፣ መን እዩ በዓል ሓይሊ ኢሎም ይኣምቱ፣ ናቶም ፕሮፖዛል ይምጻእ፣ ናይዞም ካልኦት ዘለና ይምጻእ። እዚ ተጸሚቑ ናብ ሓደ ክመጽእ ሕጂ እዚ መድረኽ ንሱ ይዕድመና ስለ ዘሎ። And then it will be brought to what? ናብ ሓደ ዝስተ ነገር ክጽመቕ እዩ ማለት እዩ እዚ ጉዳይ እዚ። ስለዚ ቀሊል ኣይኮነን እቲ ሓቲትካዮ ዘለኻ፣ ኩሉ ሻዕ ዝሕተት ሕቶ እዩ፣ ግን እቲ መስርሕ ናቱ እዚ እዩ። ግን ንሕና ነንገዛእ ርእስና ኣብ ነቕነቕ ኣይንረኸብ፣ ኣብ ለመና ኣይንረኸብ፣ ጸላእትና ንፍለጥ። እዚ እቲ ኣገዳሲ ነጥቢ ማለት። ኦኬ፣ ዘካርያስ ቀጺልካ ሓደ ሰብ ዘእተኽዎ ኣለኹ። መን ክብል ኣብ ላይን ዘለኻ? ኣነ ተኽለ፣ ተኽለ። ተኽለ ካሊፎርኒያ? ክትጽበ ኢኻ፣ ዘካርያስ ኣሎ ቅድሜኻ። ጸገም የለን። ኦኬ። ዘካርያስ፣ go ahead. ኦኬ፣ ኖ፣ ጽቡቕ፣ ጽቡቕ መግለጺ ክትህብ ጸኒሕካ። እንታይ ክብል ደልየ መስለካ? መጀመርያ እቶም ኤርትራውያን ኣሕዋትና ብጌጋ ኹን ወይ ድማ ቀልጢፎም ስጋብ ተዘናጊሮም ስለ ዝጸንሑ ስጋብ ሕጂ ዘለዉ ከም ዝምለሱና 100 ካብ 100 የረጋግጽ እየ። ምኽንያቱ ጥቕሚ የብሎምን። ዝኾነ ኤርትራዊ ኣብ ልኡልነት ናይ ሃገሩ ርገጽ ወሲዱ ዘይግደስ ሰብ የለን። ንልኡልነት ሃገሩ ዘይከላኸል ኤርትራዊ የለን። ከምኡ ዝብል እምነት እዩ ዘለና። እንትርፎ ብምድንጋር ተዘይኮይኑ። ሕጂ እንታይ ክብል ደልየ ዘለኹ? ሕጂ ኣነ ሓንቲ ንእሽተይ፣ ንሕና ብሬንስቶርም ክንገብር ኣለና። እንታይ እቲ ብሬንስቶርም ማለት? እዚ ኣንቶይ መዓሾ ሰሎሞን ኣምፅዋ ነይሩ። ብጣዕሚ ቬሪ ኢምፖርታንት። እዞም መንእሰያት ኩሎም ኣለሓሉ ኣለዉ። ኣነ ትማሊ ኣትየ ነይረ ኣብ ሓደ ፓልቶክ፣ ነዚ ናይ ታሽሙ ሾው 600 ዝኾኑ መንእሰያት ኣብኡ ተኻፊሎም ነይሮም። ኩሎም ከዓ ፖዘቲቭ ዝኾነ ነገራት ይዛረቡ ነይሮም። ሓንቲ ነገር እንታይ ኣደላ ሕጂ ንሕና ጋይድ ምግባር ነዚኦም። ሓደ መጀመርያ ነፍሲ ወከፍ ደላይ ፍትሒ ኣብ ዘለዎ ቦታ ኔትወርክ ክንሰርሕ ኣለና። እዚ ናተይ ርእይቶ እዩ። ምክንያቱ ኣብ ስራሕ ንእቶ፣ ኣብ ዘረባ ጥራይ ነሕልፎ ግዜ። ሕጂ ገንዘብ ሓይሊ እዩ። ሪኢኹሞም በዓል እሳት፣ በዓል ጀዋር መሓመድ ኣብ ኣሜሪካ ኮይኖም እዮም ነዚ ኩሉ ናይ ኢትዮጵያ ምንቅስቃስ ዓነውነው ኣቢሎሞ። ሚድያ ወሳኒ እዩ። መጀመርያ ከምቲ ባመይ ዝበልኩ ኩለን ተን ናይ ሚድያ ኣውትሌት ናና ኩለን ንሓደ ነገር ክጥምት ኣለወን፣ ኣብ ሓደ ነገር ክጸንዓ ኣለወን። እዚ ንምግባር ከኣ ኩለን ብሓባር ክራኸብ ኣለወን። ኩሉ እቲ ዘለወን ፍልልያት ክድርብዮ ኣለወን ንድሕሪት። ሓደ። ካልኣይ ነገር ገንዘብ፣ ዝኾነ ሰብ ገንዘብ ክዋፅእ ኣለዎ። ሓንቲ ሽማግለ ክትወፅእ ኣለዋ። ኣብቲ ኖርዝ ኣሜሪካ፣ ኣብ ካናዳ ኹን ዋላ ኣብ ካናዳ ሓንቲ ሽማግለ፣ ኣብ ኣሜሪካ ሓንቲ ሽማግለ፣ ኣብ ኤሮፓ ሽማግለ፣ እዘን ሽማግለታት እዚኣተን እንታይ ዝገብራ እየን? ልክዕ ከምዚ ናይ ኣሰና ዝገብሮ ዘሎ ሕጂ ገንዘብ ፉንድ ሬዝ ዝገብራ። ገንዘብ ንሕለካ ሓይሊ ኣለካ። ሓይሊ ጥራይ ዘይኮነ ከዓ ገንዘበይ ተዛሕሊፈ ነቲ ዝሓለፈ ገንዘበይ ናይ ግድን እንተላይ ብኣካል ክስዕቦ እየ። ዘረባ ተዛሪበ ጥራይ ከይነ ምክንያቱ ዲፖዚት ገይረ ኢንቨስት ገይረ ማለት እዩ። ሕጂ እቲ ገንዘብ ምስ ተዋፅእ እንታይ እዩ ዝኸውን? ከምዛ ኣንቶይ ማሾ ዝበላ ንሕና እንታይ ኣድልየና ኣሎ? እቶም ምሁራትና ስጋብ ሕጂ ተዘናጊሮም ፀኒሖም ክመፁና እዮም፣ ኣሕዋትና እዮም። እቲ ጥቕምና ጥቕሞም እዩ። ነቶም ምሁራት ናትና ብምልኦም ኦርጋናይዝድ ኮይኖም ሎቢስት ድዩ ዋላ ሎየርስ ድዩ ኣውፅኦም ደው ኢሎም ነዚ መንግስቲ እዚ ነዚ ስርዓት እዚ ክምጉትዎ ኣለዎም። ደው ኢሎም ንኣቡ ክምጉትዎ ኣለዎም። ድሕሪኡ ንሕና እዚ ስራሕ ናይ ውሽጢ ህዝቢ ዘሎ ኣብ ውሽጢ ሃገር ከዓኒ ካልእ ኩሉ ክእል እዩ። በዚ ምትብባዕ ጥራይ ዘድልዮም ድሕሪ ክንተባባዕ ንሕሪኦም ኢና ንዓኑ ንሶም ባዕሎም ስርሖም ክሰርሑ እዮም። ስለዚ ኣብኡ ኢታት ተተኮርና ዝበለፀ ኮይኑ ስማዕኒ ርእይቶ ናተይ እዩ። ኦኬ፣ ታንክ ዩ። ሓንሳ፣ መድሃኒ ኦልሬዲ መሊስካሉ እንዳኻ። ዘካርያስ ክዛረብ ፀኒዑ እሞ፣ ዳርጋ እታ መልሲ ኩላ ተመሊሳ እያ ነይራ። ሕጂ ንእሽተይ ሓፂርካ ክትምልኣሉ ተደሊኻ ጎየድ። ምክንያቱ መድሃኒ፣ እንታይ መስለካ? መድሃኒ ኣይኮነን ሕጂ ክዛረብ ፀኒሑ ዘካርያስ እዩ። እዋ ሓንሳ ኣፅንሓኒ፣ ብዙሕ ሰብ ስለ ዝኣቱ ዘሎ ኣብቲ ፖይንት ኣቲኹም ተዘይመሊስኩም ነዊሕ ኣናሊሲስ ግዜ የብልናን። ኣብ ላይን ዘእትኻ ሕጂ መን ኢኻ? ሓረግ ወይኒ። ሓረግ ወይኒ ክፅበኺ ቅድሜኺ ተኽለ ኣሎ። ኦኬ፣ ጎ ሄድ። ኦኬ፣ ዘካርያስ እንታይ መስለካ? ኣብታ ቦታኻ ኢኻ ዘለኻ፣ ኣብታ ናይ ቀደም ሕጂ እውን። ሕጂ ገንዘብ ኣይኮነን እቲ ክቕድም ዘለዎ፣ ሓሳባት እዩ ክቕድም ዘለዎ። ንጻረ ናይ ውደባ እዩ ክቕድም ዘለዎ። ፍሰ ማልን ፍሰ ሓሳባትን ዝብል ኣርቲክል ጽሒፈ ነይረ። ገንዘብ ዝእክቡ ሰባት ብዙሓት ኣለዉ። ንሱ ክፈትሖ ኣይኮነን እቲ ፖለቲካዊ ሕቶ። መጀመርያ እቲ ንጹር ዝኾነ ኣወዳድባ፣ ንጹር ዝኾነ ትሕዝቶ ይህልወካ እሞ፣ ነዚ ትሕዝቶ እዚ ምእንቲ ኣብ ግብሪ ክውዕል ኢኻ ነቲ ገንዘብ ሽዑ ነስዒ ትገብረሉ፣ ብኡ ጌርካ ተስርሖ ማለት እዩ። ስለዚ የነ ቶሎ ቶሎ ቤት ግድግዳው ሰንበሌጥ ዝብልዎ ኣምሓራ እንታይ እዩ? ተብተብ ኢልና ንገብሮ ነገር የለን። ግዜ ክምህረን ክንደይ ሕጂ ክንርኢ ኢና ኣብዚ መድረኽ እዚ ክንደይ ጸገማት ክገጥመና ከም ምዃኑ ክንርኢ ኢና ማለት እዩ። ገንዘብና ኣብ ዝኾነ ኣይኮናን ነንፍስስ። እዚ መንእሰይ ዝበለ ቅድም እኮ ምናልባት ኣነ ካብቶም ቀዳሞት እየ። ቁጽሪ የብሉን ብዛዕባ መንእሰይ። ገና ገና ባይቶ ክገብሩ ከለዉ ኣዲስ ኣበባ ገለ ክገብሩ ከለዉ እዚ ነቲ ኩነታትና ናትና ናይ ደመ ተቃውሞ ምስ ረኣኽዎ እዚ ኣጋባብ ናትና ኣይሰርሕን እዩ። ንሕና ብኩሉ መንገዲ እንዳደኸምና ንኸይድ ኣለና። ኣፈታትሓ ግርጭት ኣይፈለጥናን። ነዚ ሕጂ ዝበቁል ዘሎ መንእሰይ እዚ እቲ ኣተግባሪ ሓይሊ ንዕኡ ነንቅሓዮ፣ ናብኡ ንጓኽዮ ንዑ ካብ ዝበሉ ቀዳሞት ሰነዳተይ ይምስክረለይ ማለት እዩ። እዚ ሕጂ ናይ ሕጂ ንዛረቦ ዘለና ነገር ኣይኮነን። ነዚ ግን ሽዑ እንታይ እዚኦም ግን እንታይ ክገብሩ ክነቕሑ ኣለዎም። ንምንታይ ዲና እዚ ኩሉ ፖለቲካ ንዛረብ ዘለና? ነዞም ዓበይቲ ዶክተራት እኮ ኣይኮነን እቲ ንዛረቦና፣ ነዞም መንእሰያት እዚኣቶም እዩ። እዞም መንእሰያት እዚኣቶም ኢልና ክንደይ ግዜ ገሊፀዮ፣ ዲስኮኔክትድ ኮይኖም እዮም ካብ ታሪኽ። ዋላ ሓንቲ ፖለቲካዊ ንቕሓት የብሎምን። ሓልፈ ነጥሪ ሕጂ ዝተማህሩ እናተባህለሉ እናተባህለሉ ከዱ ኣለዉ። ኣለዎም ዲኸ እኹል ፖለቲካዊ ንቕሓት ታሪኻዊ ትሕዝቶን? እዚ ንባዕሉ ድማ ኮስችን ማርክ እዩ። ንዕኡ ከዓ ክንዓብሶ መን ንሕና ኢና ክንገብሮ ዘለና። ሕጂ ውደባ ብዘይ ኣፍልጦ፣ ገንዘብ ማለት እየ፣ ብዘይ ኣፍልጦ እንድሕር ነዋፅእ ነዋፅእ ኢልና ሽማግለ ውፂና ክነውፅኦ ኮይንና ናበይ ከም ዝኸይድ እውን ክንፈልጦ ኣይንኽእልን ኢና። ናበየናይ ቦታ ክንፈልጥ? በዓል መን ኢና ንመርፅ ሕጂ? እንተ ሓቲተካ ንስኻ ሲ በዓል ክስቶ ኣለዎ፣ በዓል ክስቶ ኣለዎ ኢልካ ዲኻ ከተምፅኣለይ? ንሳቶም ከ በዓል መን ከም ምዃኖም ተመያይጥና ኣዳቒቕና ክንፈልጦም ዲና? ስለዚ ኢን ፕሪንስፕል ሓደ ኣለና። ዋላ ሓንቲ ነቲ ናትካ ብቐዳማይ እውን ከምኡ ኢለ እየ፣ ነቲ ናትካ ይቕበሎ እየ። But it has to be structured። ክስራዕ ኣለዎ። ፖለቲካ ቅድም ክኸይድ፣ ፖለቲካ ንሓይሊ ክመርሖ ኣለዎ። ሓይሊ ድማ ክመፅእ ከሎ እንድሕር ትሕዝቶ ገንዘብ ከም ትብሎ ዘለኻ ዘይብሉ ክሰርሕ ኣይክእልን እዩ። ሽዑ እቲ ገንዘብካ ናበይ ከም ዝፈስስ ትፈልጥ ማለት እዩ። ስርርዕካ ምስ ፈለጥካ እሞኒ ብኸምዚ እናተረዳዳእና እንተኸድና ክሰልጠና እዩ። እቲ ነገር እናፀዓየ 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 ክኸይድ እዩ። እዚ መድረኽ ምፅራይ በፂሕና ኣለና ይብል ኣለኹ ኣነ ብናተይ ግምጋም። ዝተፃረየ መድረኽ የብልና፣ ዝነቕሐ መንእሰይ የብልና። ሓፈሻዊ ፖለቲካዊ ማዕበል ተላዒሉ ኣሎ። ውዱብ ዝኾነ ፖለቲካዊ ማዕበል ግን ኣይፀዓየን። ኦኬ፣ ካሊፎርኒያ። መርሓባ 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 ባሻይ። ከመይ ኣለኻ? Anyhow፣ ግርም ግርም ባሻይ፣ ከመይ ትኸውን? I think ኣብ 1980 ኣብ ሓዋሻይ ነርካ ዶ ሓቀይ? ኣብኡ እየ ነይረ። ሓቀይ ድየ? እወ። ያ ያ፣ ከመይ ኣለኻ? Anyhow፣ ተኽለ ይበሃል። ሪኤካ እወ፣ ሓይምካ ኣለኻ ሪኤካ ነይረ። እንታይ ክብለካ ደልየ ሕጂ? ኣነ ሕጂ ክዛረብ እየ፣ ግን ስክፍታ ናይ ኤርትራ ተደይ ኮይኑ ካልእ ጸግዒ መግዒ ዝበሃል ነገር የብለይን። ምክንያቱ ርእይቶይ ክፍለ ይኽእል። ግን ኣብታ ናይ ግርማይ ጠበቓ ዝበላ፣ ኢትዮጵያ ከምዚ ክትወፅ፣ ኢትዮጵያ ንገዛእ ርእሳ ከም ኢትዮጵያ ከም ሃገር ክትህሉ እውን ንዓይ ከም ተኽለ፣ ኢትዮጵያ ትበሃል ሃገር ክትህሉ ትኽእል ኣይመስለንን። በዚ ናታቶም ምፍንጫላት ብዙሕ ጸገማት ኣለዎም። ስለዚ ተኣሽሙ እዩ። ንዓና ግን ሕጂ ንዓይ ዘሰክፈኒ እንታይ ኣብ ኤርትራ፣ ባሻይ ዝበልካዮ ኩሉ ብፍላይ ኣብ ሰዓት መበል 11፣ ሰዓት 11 ተዛረብካዮ ክደግሞ ኣይክእልን እየ። ኣብ ቦትኡ ኢኻ ጌርካዮ ዘለኻ። ምክንያቱ እተን ማሕበራት፣ እቲ ምውድባት፣ እቲ ውዳባት ኩሉ ሰብ ናይ ፓርቲ ናቱ ተደይ ኮይኖም ናይ ዓዶም፣ ናይ ሃይማኖቶም፣ ናይ ኣውራጆም፣ እዚ ወዲ ከምዚ ንብዙሕ ሰብ ስክፍታ ፈጢሩሉ እዩ። You know፣ ግን ኤርትራ ሕጂ እንታይ ኣነ ከም ናተይ ኣረዳድኣ ኣብ ናይ ዩጎዝላቪያ ከይትኸውን ከማን ትፍራሕ እያ ከማን። You know፣ በዚ ፓርትታት ንሪኦ ዘለና ፋሕ ጭንግራሕ ኔው ነጀው ብዙሕ ጸገማት ክፈጥር ይኽእል እዩ። ኣብ ናይ ጀብሃ ክሓተካ እንድሕር ደሊኻ ኣብቲ ዝሓለፈ ግዜ እንተለካ ማለት እዩ፣ ኣብቲ ናይ ዕዮ ማሕበር ሌበር ፓርቲ ዝበልካዮ፣ ዕዮ ማሕበር ሌበር ፓርቲ ንጀብሃ ኣውዲቓታ ዶ ትብል? ሓደ፣ እታ ናይ 1978 እቲ ናይ ሌበር ፓርቲ ንሕና ምስ ናይ ደርጊ ንሰማማዕ ኢና ዝብል ብዙሓት ተጋደልቲ ናይ ጀብሃ ዝነበሩ ዝኽሕድዎ ኣለዉ። ኣይተባህለን ዝበለ ንስኻ ስለ ዘረጋገጽካዮ ኣነ ብጣዕሚ የመስግነካ። ኮይኑ ግን ብዙሕ ነገር ንኣብነት ሕጂ ብናይ ገንዘብ ምውጻእ ዶ ገለ ዶ ዝበሃል ቀዳምነት እቲ ምውድዳብ፣ እቲ ቅንዕና፣ እቲ ተሳታፍነት፣ እቲ ተኣማምነት ከየለ ሕጂስ ኣብ ገንዘብ ምውጻእ ምንሃር እንታይ እዩ ጥቕሙ? እዚኣ ክትርድኣኒ ኣይከኣለትን። ግን እዚኣ መሊስዋ እኮ እዩ፣ ተኽለ መሊስዋ እዩ እዚኣ። ሕጂ ክምልሳ ብቐዳማይ ዮሴፍ ዝሓተታ መሪሕነት ከመይ ይፍጠር ዝብል ዓባይ ሕቶ ኢልካያ ሓቂ እዩ። መሪሕነት ዝኾነ ወዳቢ፣ you know፣ እንታይ ክኸውን ኣለዎ? ፍልጠት ዘለዎ፣ ግርጭታት ክፈትሕ ዝኽእል፣ ሃይማኖት፣ ውግእ፣ ዓሌት፣ you know፣ ዘየጥቅዖ፣ ዓቕሊ ጸዋር ዝኾነ፣ ረብሓ ናቱ ይኹን ናቱ ናይ ፓርቲ ጥራሕ ዘይሓስብ፣ ጉጅለ ውድብ ሰልፊ ዘይኣምን ዘየቐድም ናይ ምስማዕ ተኽእሎቱ ዓቢ ኮይኑ ክኸውን ኣለዎ። እዚ ኮይኑ ሕቶይ። ብዝተረፈ እንታይ እየ ክብለካ እና ኦረዲ ተኣሽሙ ጌርካያ ኢኻ። ግን I wish ንሕና ንሰምዖ ጥራሕ ንደሊ እንድሕር ንሓስብ ንሰምዕ ኮይና እዝንና ቁሩብ ክንኩክዖ የድልየና ይብል። I'm sorry ናዝ፣ but እዚኣ ናተይ ሕቶ። ከይገበርካለይ ክትከይድ ኣይደለኻን እንዲኻ እያ። ኖ፣ ማለት እታ መስለካ እዚ ናይ ኣሜሪካ ፕሬዚደንት ዘሎ ሪኢኻ ዘለኻ እዚ ሕጂ ትራምፕ። ትራምፕ ንዑ ዝሰማማዕ እንድሕር ዘይሰምዕ ኮይኑ እዚ እዩ ድብሎም። The same thing what you did last time. So, you know, ብኣንጻሩ ድማ you know, ኦባማ ድማ ርኢኻ እንታይ ይገብር? ዋላ ስጋብ ዜግነት የብልካ እንዳበልዎ ከሉ ከማን ይምልሰሎም ነይሩ። ግን ትዘገርመካ ተኽለ፣ ኦባማ ሶሪ ኣይብል፣ I mean ትራምፕ ሶሪ ኣይብልን እዩ። ተጋጌ ኣይብልን እዩ። እሞ ብቐዳማይ ኮ ዳርጋ ትራንስ ካ ኮንካ እያ። እሞ ሕጂ ከዓ ተመሊሰ እያ። ኦኬ፣ ኣዲዮስ። ኦኬ። ቻው ቻው። ኦኬ፣ ርእይቶ እያ ናይ ተኽለ፣ ዳርጋ ንኩሉ ኣጣቢቕካ ዝመለስካያ እዩ። ሓረግ ወይኒ። ከመይኩም ሓዲርኩም? ከመይኩም ውዒልኩም? ኣነ እኮ ኣብታ መዓሾን ዘካርያስን ዝበለን እየ ድምለስ። ካልኣይ ነገር ከዓኒ ሓንቲ ብዛዕባ መንእሰያት ንህቦ ዘለና ርእይቶ ከዓ ቁሩብ ስክፍታ ኣላትኒ። መንእሰያትና ምስቲ ኩሉ ጸገማት ዘሕለፍዎ፣ ምስቲ ኩሉ ሽግራት ዘሕለፍዎ፣ ብባሕሪ ድዮም መጺኦም፣ እዚ ኩሉ ሽግር ኩላሊቶም እንደ ተሸይጡ ክሽየጥ ደም ሪኦም፣ ኣክቹዋሊ እሶም ነፍዑ ካባና ክብል እየ ዝኽእል ኣነ ዝሪኦ ዘለኹ። ክልተ ሰለስተ ኮሜንት ኣለዋና። ሓደ ብዛዕባ መንእሰያትና ካብቲ ንሕና ዝሓለፍናዮ እሞ ኣብ ኮምፎርተብል ኣትሊስት ሞር ኦር ለስ ኑሮ ዘለና ኮይና ክንድቲ ናቶም ኣይገበርናን። ንኣብነት ምሳሌ ክበካ ዝኽእል ኣብ እስራኤል ዝግበር ዘሎ እዞም መንእሰያት እዚኣቶም ዝገብርዎ ዘለዉ ኣሜዚንግ። ኣነ ክልተ ግዜ ክልተ ሳመር ከይደ ኣለኹ። ክሰምዖ ከለኻ ብጣዕሚ ዘሐጉስ ነገር እዮም እዞም መንእሰያት ዝገብሩ ዘለዉ። እሞ ከዓ ገሊኦም ሲ መንበሪ ዘይብሎም ናይቲ መንግስቲ ፓስፖርት ሒዞም እዮም ዝኩሉ ዝገብሩ ዘለዉ። ስለዚ ነቶም መንእሰያት ፕሊዝ ተኺልና ኢንከሬጅ ንግበሮም፣ እንተዘይኮነ ግን ኣይፈልጡን እዮም። ከምዚኦም ተበልናዮምስ ቁሩብ ስክፍታ ኣለንኡ። ተኺልና ንዓኣቶም እቲ ዝግባእ ተስፋን ሞራልን ተሃብናዮም ዝሓሸ እዩ ማለት እየ። ንሕና ከዓ ከም ነቶም ፖዘቲቭ ምርኣይ እዩ ነቶም ዝገብሩ ዘለዉ። ሕጂ ሓደ ነይሩ ካብ እስራኤል፣ ሽሙ ሕጂ ረሲዐ እየ እምበር፣ ነታ ተዛረባት ዳርጋ ሰለስተ ኣርባዕተ ግዜ ኣነ ደጋጊመ ርእያ ማለት እዩ ወይ ሰሚዐያ። ካልእ ኣብ ጀነቫ ዝተገብረ እዚኦም ኩሎም መብዛሕትኦም መንእሰያት እዮም። እሞ ከዓኒ ገሊኦም ወረቐት ደይብሎም እዮም ከማን። ስለዚ እዚታት ኩሉ ኣሎ። መንእሰይ ኩሉ ግዜ ነቲ ገይግኡ ዘይኮነ ነቲ ዝገብሮ ዘሎ ጽቡቕ ሲግኒፊካንት እንታይ ዝበሃል እናገበርና ተኸልና ሓይሽ። ካልእ ኣብ በሊሽሙ ዘካርያስን መዓሾን ዝበለን ክስታይ ኣሎ። ኣነ ማለት ድግፎም ማለት እዩ። ሓደ ሕጂ እንዳጎለልና እንዳጎለልና ኣብ ሓደ ፍታሕ ንመፀሉ ሓደ ኮሚሽን ድዩ ወይ እውን ሓደ ቦዲ ንገብረሉ ግዜ እንዳኣኸለ እዩ። ኣብ መብዛሕትኡ ዌብሳይት እከታተል ኣለኹ ኣነ፣ ዋላ ፖልቶክ ዋላ ፌስቡክ ኣብ ኩሉ ነገር እከታተል ኣለኹ። ኩሉ ሰብ ኣብ ሓደ ንምፃእ እዘን በብመልክዑ ብዝተፈላለየ ቀዳማይ ሌጋል ቲም ክህልወና ይደሊ፣ ካልኣይ ናይ ባንክን ናይ ኢኮኖሚን ቲም ክህልወና ይደሊ፣ ሳልሳይ ፖለቲካል ኤንድ ዲፕሎማቲክ እንታይ ዝበሃል ዘለዎ ቲም ክህልወና ይደልዩ፣ ሚድያ ኤንድ ኢንፎርሜሽን ዲስሚኔሽን ነቲ ብዓዲ ዘሎ ይኹን ነቲ ደገ ዘሎ ይኹን ይደሊ ማለት እዩ። ሓምሸይቲ ሰኩሪቲን ዲፌንስን የድልየና። እዚ የድልየና። ስማርት ኤርትራ እናኣሽ ኣለዉ፣ ስማርት ተጋደልቲ ዝነበርኩም ኣለኹም፣ ስማርት ምሁራት ኣለዉ። ፕሊዝ ናብኡ ገጽና ንኸይድ። በዓል መን ድዮም ኣይንበል፣ ይምጽኡ ሰባትን ኣለዉ እዚኦም ይጠቕመና እዮም ኢሎም ሓደ ዌብሳይት ሎሚ እንታይ ሽግር ኣሎ ድዩ? ባዕልና ኢና ሽግርና እኮ ነባዝሕ ዘለና። ሎሚ ሓደ ዌብሳይት ጌርካ እንሲ ኩሉ ሰብ እንድሕር ሳይን ኢን ገይሩ ነተን ዓላማት ክሊር ኮይነን ካብኡ ብድሕሪኡ በዓል መን እዮም ክጻረዩ? ኦፍኮርስ ክጻረዩ። ካብ ጎጃም ዝመፁ ካብ ትግራይ ዝመፁ with all due respect መራሕቲ ንገብርኒ ኢና ሕጂ መጃም። ስለዚ እዚአን ዘለዋና ዘለዋ ናብ ኣክሽን ኣብ መብዛሕትኡ ወብሳይት ፌስቡክ መንእሰያት ኩሉ ዘለዎ ሰማዕ ኣለኹ ኣነ ናብ ኣክሽን እዮም ዝዳለዉ ዘለዉ። ስለዚ ጋይድ ንግበሮም እቶም ትኽእሉ ፖለቲካ እቶም ትሰምዑ ነዘን ሓሙሽተ ነገራት ጌርና ኦፍኮርስ ገንዘብ ከድሊ እዩ፣ ግን ቅድሚ ገንዘብ ምግባርና ከምቲ ዝበልካዮ ባሻ ናይ ሰባት ይኹን ናይ ሓደ ኮሚሽን ድዩ ክቋቋም ገለ ድዩ ክግበር እንታይ ዝበሃል ነገር ግን መጀመርያ ሓንቲ ፔጅ ሓንቲ ፔጅ ንሕና ጎል ዘላታ እዚአን እየን ተን ዓላማ ነዚአን ትድግፉ ሳይን ኢን ፒሪየድ። እዚኣ እንድያ ትድለ ዘላ ገንዘብ። ሕጂ ጎስናምታ ንዕሞ ዲፖዚት ግበሪ ኣይተባሃልኩን፣ ግን ተዛጋጀዊ ገንዘብ የድሊ እዩ እቲ ሕቶ መስለኒ ብመዓልቲ ተቐረበ። እቶም ናይ እዚአን ተንክስታይ ዘለዋኒ እተን ሓሳባት ዘለዋኒ እሞ ጉልል ዝበለ ማለት ባሻይ ጥራሕ ስለዚ ክስታይ ዝገበረ ንዑ ጥራሕ ከነላግበሉ የብልናን፣ ግን ኣብ ሙሉእ ዓለም ዝኸይድ ኣሎ እዚ እዩ ዝኸይድ ዘሎ። ጽቡቕ ርእይቶ እዩ ዘለኪ ሓረግ ወይኒ። መንእሰያት ከምቲ ባሻይ ዝበሎ ዘይኮነሲ ፖለቲካ ኣይፈልጡን እዮም ክንብል ከለና እቶም መንእሰያት እቲ ቅድሚ ሻዕብያ ዝነበረ ፖለቲካ ኣይፈልጡን እዮም ኢና ንብል ዘለና እምበር እቲ ሓሸውየ ናይ ህግደፍ ይፈልጥዎ እዮም፣ ብኡ እዮም ዓብዮም፣ ብኡ እዮም ተወሊዶም፣ ንሱ ከዓ ይወፅእዎም። ኣብ እስራኤል ትብልዮም ዘለኺ ቅድሚ ሕጂ ካብ እስራኤል ኣቕሪብና ነርና። ሕጂ ከዓ ኣብዚ ኣነ ዝርከቦ ዘለኹ ቦታ ካብ 50 ላዕሊ ዝኾኑ ካብ እስራኤል ዝመፁ መንእሰያት ስለ ዘለዉ ንዕኦም እደፋፍኣም ኣለኹ። ዕድል እንዳሃብና እቶም መንእሰያት እቲ ሽግራት ናታቶም ንኽንሰምዕ። ሓቂ ኢኺ ሓደ ነገር ዝበልክዮ ምናልባት ብዙሕ ሰብ ኣይሰማዓሉ ይኸውን፣ ኣነ ግን ኣብቲ ምሳኻ ዝሰማማዕ እየ። ንሕና ክሽግረና ከሎ ቀደም መዕቆቢ ስለ ዝነበረና ተኸፍኣና ኢትዮጵያ ተጓየትና ሜዳ ከድና ብረት ንዓጢቕና ንገጥማ ነርና። ኣብዚ ሰዓት እዚ መንእሰያት እዚ ዕድል እዚ የብሎምን። እቲ ሃገር ብኩሉ ስለ ተታሕዘ ብደገፍቲ ናይ ህግደፍ ብፈተውቲ ናታ እቲ ቦርደራት እንተኾነ እዚኦም ንሕና ዘይረኣናዮ ጸገማት ኣሕዋቶም ኩሊቶም ክሽየጥ ኣዕሩኽቶም ኣብ ባሕሪ ክጥሕሉ ኣዴታቶም ኣሕዋቶም ኣብ ባሕሪ ክጠፍኣ ንሕና ዘይረኣናዮ ጸገማት እዮም ሪኦም። ስለዚ ከም ትብልዮ ዘለኺ እዚኣቶም ናይ ብሓቂ ምትብባዕ የድልዮም እዩ። ካብዚ እዚኣ ክብለኪ ይክእልን እየ። ዕድል ክህቦ እየ። ትሕተላትኒ ብዛዕባ ምሁራት፣ ብዛዕባ ምሁራት ክሰምዕ ጸኒሐ። I think ኣነ ካብቶም ምሁራት እየ በሃሊት እየ ማለት እዩ። I think ይምልከተኒ ድዩ ይምልከተኒ እንት ዝዝረብ ዘሎ ኣይፈልጥን እየ። ዝኾነ ኮይኑ ግን ካብቶም ምሁራት እየ። So ምሁራት ክንብል ከለና ሓደ ምሁር ክልተ ነገር ክርድኣና ነቲ ሓፋሽ ነቲ ኩሉ ኤርትራዊ ዝሰምዕ ዘሎ እዚኣ ክብል እደሊ። ምሁር ክንብል ከለና ንሕና ምሁር ማለት ካብቲ ዘለዎ ሕብረተሰብ በተሓሳስባ ናይ ፖለቲካ ዝተፈልየ ኣይኮነን። ኣነ ማትስን ኢኮኖሚክስን ተማሂረ፣ ኣረፋይነ ኬሚስትሪ ተማሂሩ፣ ነናህና ሳብጀክት ኣለና ማለት እዩ። ኣብ ኣረኣእያና ናይ ፖለቲካ ኣከባብያናን ምሕደራናን ወይ እውን መንግስቲ ኤርትራ ድምልከትን ዝተፈላለየ ርእይቶ ኣለና። እዚ ንዓይ ምህርቲ ስለ ዝኾንኩ ከምዚ ኣየብለንን እዩ። ንበዓል ቤተይ እውን ምሁር ስለ ዝኾነ ካባይ ተፈልዩ ኣረኣእያ ተልዎ ምሁር ስለ ዝኾነ ዘብል ተኣይ ዝበሃል የብሉን። ፕሊዝ ምሁራት ክንብል ከለና ላምሳም ዝኾነ እዚ ናይ ለፍቲስት ኣተሓሳስባ ናይ ቀደም ጸረ ምሁር ዝኾነ ነገር ኣምጺና ምሁራት ምሁራት ኣይንበል። ምሁር ማለት ሓረጎይነ ኮይነ ንመንግስቲ ኤርትራ ክድግፍ እኽእል እየ፣ ሓረጎይነ ኮይነ ንመንግስቲ ኤርትራ ክቃወም እኽእል እየ። ስለዚ ኣብ ምሁራት ክንዛረብ ከለና ንሕና እቶም ምሁራት ከም ሰብና ኢና ኣብ ፖለቲካ ኣተሓሳስባ ክመጽእ ከሎ ነንብብ ንኸውን፣ ንርኢ ንኸውን፣ ራይት ኤንድ ለፍት ክንርኢ ይግብኣና። እንታይ ብቕድሜና ኣሎ፣ እንታይ ብድሕሬና፣ ምኽንያቱ ናይ ምንባብ ዓቕሚ ስለ ዘለና። ኣዘንዛዛት ግን ምሁር ኮይኑ ሎቢ ንመንግስቲ ኤርትራ ዝገብር ኣሎ። ምሁር ኮይኑ ናይ መንግስቲ ኤርትራ ስፒከር ዝኾነ ኣሎ፣ ተቃዋሚ ከዓ ዝኾነ ኣሎ። ስለዚ ኣብታ ምሁራት ንብላ ነገር እንደገና መሊስና ናብ 70ታት ናብ 80ታት ኣብ ገድሊ ዝነበረ ዘረባታት ብዛዕባ ናይ መንካዕ ብዛዕባ ገለመለ ምሁራት ቁሩብ ተኣፋፊ ትኸውን ኣላ መስለኒ ኣነ። ራይት፣ ቴንክ ዩ ሓረገ ወይኒ። መልሲ ክህበኪ እዩ ከውፅኣኪ ኣብ ላይን እትየካ ዘለኹ መን ኢኻ? ሰላም ኣቶ ናዚ፣ ፍሮይኒ እየ። ፍሮይኒ፣ ከመይ ትኾኒ? እግዚኣብሔር ይመስገን። ናይ ፍሮይኒ ሕቶ ዶ ክንሰምዕ ቅድሚ ናይ ሓረግ ወይኒ መልሲ ምሃብካ? ኦራይት፣ ጎ ሄድ ፍረወይኒ፣ ሓንሳእ ጽንሐኒ እስኪ። ኣብ ላይን ዘእቶኻ ሕጂ መን ክብል? ሕድራይ? ሃሎ? ኦኬ፣ ድምፅኻ ስማዕ የለን እሞ፣ ፍረወይኒ፣ ጎ ሄድ። ኦኬ። ሰላም ኣቶ ረድኢ፣ ከመይ ቀኒኹም? መርሓባ። በቃ፣ ቴንክ ዩ ስለቲ ኩሉ ጻዕሪ ተካይዶ። እቲ ታሪኽ ኤርትራ ከም ግጥሚ ዘቕረብካዮ፣ ነዚ ዘሎ ሕጂ ኩነታት ከም ዘሎ ገሊጽዎ፣ ማለት the same ክንብል ንኽእል። ብርሃን ከምዚ ኣብ ጸልማት ሃሰውሰው ትብል ዝነበርካ እሞ ሕጂ ብርሃን ምሽ ተወሊዕልካ ኩሉ ክሊር ዝኾነልካ ዘለናዮ መድረኽ ክሊር ገይርዎ the same እዩ ንብል ኣለና። ሕጂ፣ እንታይ እዩ፣ ኣብቲ ግዜ እቲ ኾንካ ነዚ ሕጂ ግዜ ትሪኦ ነርካ ደይኮነስ፣ ኣርመኒ እንድሕር ተጋግያ ኣቶ ረድኢ፣ እቲ ዝነበረ ኩነታት ኢኻ ትገልጽ ነርካ። ግን ከምቲ ዝመስለኒ እቲ ጸላኢና ንሱ እዩ፣ ኣይተለወጠን። እቲ መሰራርሒኡ ቱሉስ ኣይተቐየረን፣ ንሱ እዩ። ንሕና ኸዓ ኣይጎራሕናን፣ ከምኡ ኮይና ገርሂ ኮይና ጸኒሕና። ሕጂ እቲ ነገር ከም ዘለዎ ይቕጽል ኣሎ ማለት እዩ። ሕጂ ኣብቲ ሓደ ፓልቶክ ኣትየሲ፣ እዞም መንእሰያት እንታይ የብሉ ነይሮም? ፓልቶክ ኣይኮነን እዚ፣ እንታይ ኢኻ ትብሎ፣ ፌስቡክ። ቀሊል ጸላኢ ኣይኮነን ዘለና። ሕጂ እውን እንተኾነ ሓያሊ ጻዕቂ፣ ካባና ንላዕሊ ብዙሓት ኣዋፊሩ ይሰርሕ ኣሎ። ሕጂ እቲ፣ እንታይ ትብሎ፣ እዚ ናህና ዘይምልዋጥ፣ እሱ ዕላምኡ the same ስለ ዝኾነ ድዩስ ወይስ፣ ንሕና ከዓኒ እቲ ቅድም ግርህነት ነይሩ፣ ኣብዚ ሕጂ ዘለናዮ ግዜ እዞም መንእሰያት እንታይ ይብሉ ነይሮም ሲ፣ ነዚ ሓንጊርኩምልና ኣቲኹም ኣይትፈልጥዎን ዶ ነይርኩም ኢኹም? እዚ ኩሉ ዓመታት ኣብ ጎንኹም ከመይ ኢልኩም ነዚ ሰብ እዚ ኣምጺኹምልና ብሉ። ንሕና ከዓ ስቲል ኣብዚ ግዜ እዚ ንሳቶም ከዓ ንሕና ከዓ ገና ኣይፈለጥናዮምን ኣለና። ምሳና ከዓ ኣለዉ ሕጂ። እዚ ቃልስታት ስለምንታይ እዩ ዘይዕወት ተበልካ፣ ብረቂቕ ከምዚ ሕጂ ብኣምሆይ ኣትዮም፣ ናይ ሰይጣን ስራሕ፣ ከምኡ እንድዩ። ኣቦ ሓሶት እዩ ዝብሎ መጽሓፍ ቅዱስ፣ the father of lie። ኣትዮም ጥዑያት መሲሎም ይዛረቡ፣ ሽዑ ከምታ ዝገብርዋ ዝነበሩ ናቱ ደገፍ ክስታይ የምጽኡ። ብረቂቕ እዮም ዝሰርሑ ንሳቶም። ሕጂ፣ እንታይ ክብል ኢለ እየ? ንሕና ከዓ ኣይፈለጥናዮምን። ከመይ ጌርኩም ነዚ ሰብ እዚ ሓንጊርኩሞ፣ ነዚ ቀታሊ ቀንጻሊ ምጽኹምልና እንዳበሉ፣ ንሕና ከዓኒ ከምኡ፣ እዚ ኩሉ ቃልስታት ኣይፈለጥዎን፣ ዋላ ንሳቶም እውን ኣይፈለጥዎን። ብረቂቕ ስለ ዝሰርሑ፣ ንሕና ከዓ ግርህነት ስለ ዘሎ፣ ሕጂ ድማ ኣብዚ ብዙሕ ቦታታት ኣትየ ዝርእዮ፣ እዞም መራሕቲ ኢና ዝብሉ፣ ኣብ ናይ ውድብ ዋላ፣ ኣብ ሰላማዊ ሰልፊ ጥልዕ ጉቡስ ዝብሉ ተቓለስቲ መሲሎም፣ ካብቲ ኩሉ ህዝቢ ንላዕሊ ዝንቀሳቐሱ ኩሉ ናቶም እዮም። ሕጂ ተሰፍዮም ተሸቂጦም፣ ከምቲ ኢሳያስ ኣብ ቃልሲ ተሰፍዩ ዝኸይድ ዝነበረ ጸላኢና ከሎ፣ ኣብ መንጎና ከዓ ከምኡ ኣለዉ። ሕጂ እሞ እቲ ቃልስና፣ እቲ ዝነበረ ጸገምናን ቀደምን ሕጅን ኤግዛክትሊ ኮይኑ ዝኸይድ ዘሎ ሲ፣ ከም በዓል ኢሳያስ ሽዑ ደምልላይን ሕጂ ከዓ ከም በዓል ኢሳያስ ኣብ መንጎና ኮይኖም ዝቃልሱ ዘለዉ ደምልላይ ዶ ኮይኑ ይብል መስለና ኣነ። Thank you. እንታይ ትብል ኣብኡ? Very good statement ኢኺ ሂብኪ። Thank you. ከውፅኣኪ ቦታ ስለ ዝዓጥቕ ዘሎ፣ ዝፀብብ ስለ ዘሎ ኣራይ። መልሲ ክህበልኪ እዩ። ሕድራይ ክትፅበየኒ ኢኻ። ናይ ሓረግ ወይኒ ሓፂር ስቴትመንት ኢና ታው ነይሩ፣ ብሪፍሊ ናይ 2 ደቂቕ ዝኸውን። ከምኡ እውን፣ ፍሮይኒ፣ ምክንያቱ ሰዓተይ ሕጂ ተኣክል ኣላ። I only have 12 minutes. ቀፅል፣ ረዲ። ኦኬ፣ ናይ ፍሮወይኒ፣ ብሓፂሩ እንታይ እዩ? ቀደም ፀገም ነይሩና፣ we were nationalists more than democrats። ካብ ዴሞክራሲያውያን ምዃን ንላዕሊ ሲ፣ ሃገራውነት የጥቅዓና፣ ፀቢብ ሃገራውነት፣ የጥቅዓና ነይሩ። ሕጂ ሕድራይ ድዩ ወፂኡ? ኦኬ። ኣላ ዶ? ያ፣ ቀፅል፣ ሕድራይ ወፂኡ፣ ወዲኡ። ሕጂ ፀቢብ ሃገራውነት የጥቅዓና ስለ ዝነበረ፣ የዕንቲ ናይ መብዛሕትና ከመይ ጌርካ ነቲ ጦር ሰራዊት ተሸንፎ እምበር፣ ከመይ ጌርካ ዴሞክራሲያዊ ስርዓት ትተክል ኣይኮነን። እዚ እቲ ናትና ሃገራውነት እዩ፣ ፀቢብ ሃገራውነት እዩ ማለት እዩ። ኣብ ልዕሊኡ ከዓኒ እንታይ ኣትይዎ? እቲ ናይ በዓል ኢሳያስ ሽጣራ፣ ኣብ ሃገራዊ ጸቢብ ሃገራውነት ጥራሕ ጠጠው ክንብል ነዞም ሕጂ ክትጠቕሶም ዝጸንሐት ሓረገወይኒ ምሁራት ብምሉኣቶም ምሁር ብቐሊል ዝግመት ኣይኮነን። ዋላ ፊልድ ናይ ኣፕሮፕሪየት ፖዚሽን ክትቦ ከለኻ ከምቲ ዓንተወይ ዝበልክዎ እዚ ብዝምደብ እዚ ብዝምደብ ትብሎ ከም ትምህርቱ ከበርክት ተደይ ኮይኑ ግን ብሓፈሽኡ ፖቴንሻል ኣሎ። ፖቴንሻል ስለ ዘለዎ ካች ኣፕ ክገብር ንኩነታት ከጽንዖም ክፈልጦም ደዋጽእ ከዓ ክመርጽን በዚ መንገዲ ኢሉ ክሕብርን ናይ ግድን ፖለቲካዊ ክኸውን ኣለዎ ማለት ኣይኮነን። ከም ስርዓት ኣብኡ ክምደብ ግን ነቲ ፊልድ እቲ የድልዮ ይኸውን። ከሚስቲ ኮይኑ ከምዚ ዓርከይ ኣረፋይነ ከመይ ኣለኸ ይሕሾ ደሎ ብከሚስትሪ ክምደብ ከሎ እዩ ዝያዳ ዘምርክት ማለት እዩ። ኣነ ከዓ በቲ ዝተምሃርክዎ ከበርክት ዝያዳ ከምቲ ንስኺ ድማ ሓደገ ወይ ንኸምኡ። ስለዚ ናይ ክልቴኽን ኣጠቓሊለ ክምልሾ ምስቲ ዘለና ግዜ እንድሕር ኮይኑ ጸቢብ ሃገርነት ኣጥቅዓና ነይሩ። ምሁራትና ድማ ምስቲ ዝነበረ ውሽጣዊ ሕማም ናይ በዓል ኢሳያስ ኣብቲ ናቶም ተሓፂሮም ኣብ ወተሃደርነት ዋላ እቲ ሓደ PhD ዝወሰደ ዋላ ማስተርስ ዝወሰደ ኣብ ወተሃደርነት ተሓፂሩ ነይሩ። ኣብ ካልእ ከም ዘይንቀሳቐስ ምክንያቱ ንዲሞክራሲ ሆምወርክ ገይርዋ ኢሳያስ ኣብ ዓዲ ክንገብራ ኢና ኢልዎ። ዴሞክራሲ ካብዛ ዘለናያ ደቂቕ ካብታ ትጅምራ ደቂቕ ትርዳእካ ደቂቕ ትኸይድ መስርሕ እምበሪ ለብዘበን ትውለድ ሕጂ ትመውት ዳሕራይ ካልእ ግዜ ትመፅእ ገለ ዓይነት ኣይኮነን። እቲ ዘ ፕሮሰስ ካብ ዝተሓተ ደረጃ ናብ ላዕሊ ደረጃ ምስ ምዕባለ ናይቲ ሕብረተሰብ ትምህርትን ብቕዓትን ስልጠናን ሳይንስን ቴክኖሎጂን ናብቲ ዓዲ ዝምዕብል ምስኡ ግሮ ትገብር ከዓ ስራሕ ምስኡ እያ ትኸይድ ማለት እዩ። ስለዚ ብከምዚ መንገዲ ስለ ዘይተቓለስና እቲ ፀገም ኣብ ፀቢብ ሃገርነት ተሓፂሩ ንፀላኢ ኣውፂእናዮ ዲሞክራሲያዊ ስርዓት ክንተክል ኣይከኣልናን። እቶም ሰብ ዕላማ ድማ እታ ስርዓት ናቶም ተኺሎም ማለት እዩ። ንሕና ከዓ ብጌጋ ሓንጊርና ኣቲና። ኣብኡ ትሒልና እቶም ዝፈልጥዎ ንዕኡ ድማ ውሑዳት ነይሮም ተሸኒፎም ይእሰሩ፣ ይስጎጉ፣ ይቕተሉ። እዚ ከዓ ስራሕ ጥራይ ኣይኮነን ዝቐትለና ነይሩ። ሰውራና ድማ ኣብ ውሽጢ ሰውራና ድማ ንቕተልን ንእሰርን ንመውትን ከዓ ነርና ማለት እዩ፣ ነይሮም ማለት እዩ። ከምዚ ዘጓነፈ ማለት እዩ። እቲ ካልእ ናይ መንእሰይ ዝበልክዮ ሓረገ ወይኒ ነላግፀሉ ይኮንና ዘለና ንመንእሰይ። ንመንእሰይ እሞ ካብቶም መጀመርያ መፂእካለይ ዶ ዝበልኩ ካብ መጀመርያ ተመኒየካ እንደ ደረስኩ ኣነ ንስኻ ኢኻ ትፈትሖ እቲ ጉዳይ ንእለ መንእሰይ ተመኒየካ እንደ ኤሎሄ ኤሎሄ ላማ ሰበክታኒ ጸሎተይ ሰሚሩ ሕጂ ሰሚዕካኒ ኳዕ ንስኻ መጻእካ። እቲ ግጥሚ መዓት ገጸ ካልእ መዓልቲ ክንገብሮ ተዘይልኹም ኣብ ዩቱብ እውን ትረኽብዎ ትኽእሉ ትኾኑ ምናልባት ኣትየ እንተኾይኑ ኩሉ ክንድዚ ክበሃል ዘይከኣል ናይ መንእሰይ ምኽንያቱ ሓይሊ ናትና ንሱ ስለ ዝኾነ ግን ናሽናሊስት ጥራሕ ክኸውን የብሉን። ከምቲ ንሕና ዝረኸብናዮ ሽግር ዴሞክራት ክኸውን ኣለዎ። ሕጂ ብዓይኒ ዲሞክራሲ ክንመዝኖ ከለና እንድሕር ለጠቕ ዝበለ ኢልና ነናእሶ ኣይኮንናን ዘለና፣ ሕፅረታቱ ኢና ንሕብር ዘለና። ስለምንታይ እንድሕር እናኣይስናዮ ንዑ ደኣ እንድሕሪ ስቕ ኢሉ ኢልናዮ ደኣ እንታይ ሒዝና ክንተርፍ? ጥራይ ኢድና ክንተርፍ? እሱ እኮ እዩ ትሕዝቶና። ግን ንሕና ከነስንቆ ክንበቅዕ ኣለና። ስቕ ኢልና ኣይኮንና ንስኻ ኢኻ ጅግና ክንብሎ። እቲ ዝዕጠቕ ዕጥቂ ከነዕጥቆ ኣለና። እቲ ፖለቲካዊ ዕጥቂ ክዓጥቕ ኣለዎ። ዴሞክራሲ ክፈልጥ ኣለዎ። ኣብ ኣዲስ ኣበባ ጉባኤ ገይሩ ባይቶ ናይ መንእሰያት ገይሩ እኮ ከመይ ገይሮም ከም ዝሰረቕዎ በዓል ዞም ዮሴፍ ገብረ ህይወታት ዶ ገለዶ ገለዶ ትብልዎም እዚኣቶም እኮ እዮም ብትንትንትንትን ኣቢሎሞ ሽፍታ እዩ ሰውራኹም ክሳዕ ዝብፃሕ ገይሮሞ። ነዚ መንእሰይና እኮ እዮም ዝያዳ በዲሎሞ እምበር ንሕና ደኣ ገጢምናዮም እኮ ኢና። ወላ ንዲቤት ንዑ እኮ ኢልናዮም ኢና። ንዓኣቶም እኮ ኣብዮም እፅይቑ ከዓ ኣለዉ ክሳብ ሕጂ። ሕጂ ከዓ ጠንቀላዕላዕ ይብሉ ኣለዉ ኣብ ዝገደደ ንኢሳያስ ከይተረፈ ክፀርፍዎ ፀኒሖም ኣንታ ሰራቒ ኣንታ ፈገር ክብልዎ ፀኒሖም ኣብዚኣ ፅቡቕ ኣሎ ከምዚኣ ደሓን ኣሎ እንዳሉ ከዓ ሕጂ ከዓ ኣብቲ ዓላምኦም ስለ ዝኸደ ምስኡ ጠጠው ይብሉ ኣለዉ። ስለዚ ንሕና ፀላእትናን ፈተውትናን ክንፈልጥ ምስቲ ታሪክ ኣተሓሒዝና ንመንእሰይትና ድማ ንስኻ ኢኻ ትገብር ክንብሎ እቲ ድዕጠቕ ክንዕጥቕ ክንበቅዕ ኣለና። እቲ ኢሹ ተልዕልዎ ዘለኹም ኩልኹም ቅቡል እዩ፣ ግን ምእንቲ ሃራሚ ክኸውን ንቕሓት ክኣትዎ ኣለዎ። ናቱ መስርሕ ክስሕት የብሉን፣ ክዘልል የብሉን። ኦኬ፣ ወዲኻ ዲኻ ናብኣ? እወ፣ ወዲኣ ኣለኹ። ኦራይት፣ ሰማዒ ትኣቱ ትወፅእ ኣለኻ፣ ምናልባት ሕድራይ ትኸውን። We are free now, just call. ኦኬ፣ ኣብ ላይን ዘለኻ መን ክብል? ኣነ ሕድራይ፣ ሳልሳይ ግዜ። እወ፣ እሞ ክፅበየኒ እኮ የፅበየካ ነይረ። እወ፣ ክፅበየ። ኦኬ፣ go ahead ሕድራይ። ኦኬ፣ ክሓቶ ሓሲበ ዝነበርኩ ቴሌፎንካ ድምፅኻ ብጣዕሚ ሕማቕ ኣሎ። ክሓቶ ሓሲብ ዝበዝሑ ገይሩ ስለ ኣይስማዕን ኣሎ። ክሓቶ ሓሲበ ዝበልኩ ዝበዝሑ ምስ በልካ ኣብኣ ጠጠው እያ ትብል ኣላ። እወ፣ ዝበዝሕ መሊስዎ እዩ። ኦኬ። ዝበዝሕ መሊስዎ። እቲኣ ከምዚ ኣብ መንገዲ ዝህቦ ዘሎ ንጠርነፍ፣ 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 ብዘይ ቅድመ ኩነት ንጠርነፍ እንዲ ዝብል ዘሎ ሰብ። ሕጂ እቲ ከምቲ ባሻይ ዝበሎ ዓቕምታት ናይ ምሁራትና ዋላ ነቲኦም ሓሙሽተ ነምፅኦም ንክንጥርነፍ፣ how do we do፣ ባሻይ ሓደ ዘደነቕ እኮ ዝተዛረባ፣ ዋላ እታ ንሱ እቲ ዓቕሙ ከማን መዚንዋ፣ ኣብዚኣን፣ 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 ኣብዚኣን ከገልግል ይኽእል እየ ኢሉ መዚንዋ። እዚ መንገዲ ክንጥርነፍ ከለና፣ ሰራሕካ ሓንሳ ሓንሳ ወይ ማይ ወይ ገለ ይብሕጎልካ እሞ፣ እዞም ዝበልናዮም ጠቂስኩም ሰባት ከም ዘለውና ብቃልሲ ዝሓለፍና ኩሉ ንፈልጦ ኢና። ሕድራይ፣ ብቴሌፎን ዲኻ ትድውል ዘለኻ ወይ ኢንተርኔት እዩ? ብቴሌፎን እያ ዝድውለልካ ዘለኹ። እሞ እንታይ ደኣ ኮይኑ ደኣ ሕንቕንቕ ትብል ዘለኻ ከምዛ ቆልዓ? ዌል። ሕራይ፣ እስከ ሕጂ ደሓን ንቐጽላ። ዝሰኣና ደቂ ኣንስትዮ ናይ ጀርመን ዋላ ዝሓለፈ ሰሙን ምእታው ስኢነን። ማርች 8፣ 9፣ 10 ኣኼባ ዝገብራ ዘለዋ ኣጋልጸልና ይብላኻ ኣለዋ። እዚኦም ካልኦት ዝኣተዉ ግን እቲ ተመሳሳሊ ሕቶ ስለ ዝኾነ ኣነ ኣይዛረበሎምን እየ ሕጂ ግን። ኦኬ። ኦራይት። ሕቶ ናይ ደቂ ኣንስትዮ ዳርጋ ሎሚ ነርክበላን ኢና እምበር፣ ናታተን ረሲዐዮ ኣይኮንኩን። ርእይትኡ ብዛዕባ ሕቶ ናይ ቃልሲ ናይ ደቂ ኣንስትዮ ክህብ እዩ ስፊሑ ኣብ ዝመጽእ ዘሎ ሰሙን ማለት እዩ። ሕጂ ኣብዚኣ ኢና ክንዓጽ ሎሚ። ገይረን ዝገብራ ዘለዋ 8፣ 9፣ 10። ያ፣ ኣሕዋት ኩልኹም ሰማዕቲ፣ ቅድሚ ሕጂ እውን ገሊጸዮ ነይረ እየ። በዘን ሕጂ ኣብ ጀርመን ዝገብርኦ ዘለዋ ምንቅስቓስ ጥራይ ዘይኮነሲ፣ ታሪኽ ናይ ደቂ ኣንስትዮና ክሳብ ክንምታይ ርሑቕ ምዃኑ እውን ገሊጸ ነይረ እየ። ካብ 1540 ጀሚረን ንሃገር ዝሃነጻ ኣዴታት ምዃነን፣ ዋላ ኣብዚ ናይ ሕጂ ናይ ወያነ ምስ ባድመ ዝገበር ዝነበረ ቃልሲ እውን እንተኾነ፣ ኣዴታት ኣብ ርእሰን ማይ ወይ ምግቢ ኣብ ሕቖአን ቆልዓ ሓንጊረን ኣብ ውሽጢ እቲ ኲናት ኣትየን፣ ኣጆኹም ንድሕረይ ከይትብሉ ምሳኹም ኣለዋ፣ ምሳኹም ኣለና እንዳበላ ዝቃለሳ ዝነበራ ኣዴታት እየን። እተን ደቀን ከኣ ካላሽን ዓጢቐን ታንክ ድየን ዝዝውራ፣ መድፍዕ ድየን ዝትኩሳ ከኣ ንጸላኢ ተዋጊአንኦም መኪተን እየን። ቃልሲ ናይ ደቂ ኣንስትዮ ሓድሽ ኣይኮነን፣ ነዊሕ እዩ። ኣብ ስደት ምስ መጻኻ፣ የስ፣ እቲ ቃልሲ ቅጽል ይቕይር እዩ። ልክዕ ከምቶም ንሕና ደቂ ተባዕትዮ እውን ቃልስና ከምቲ ቀደም ዝነበረ ኣይኮነን። ዕለታዊ መነባብሮ እንዳበዝሐ ስለ ዝኸይድ። ናይ ደቂ ኣንስትዮ ግን ዝተፈልየ እዩ። በቲ ገዛ ኣልያ፣ በቲ ቆልዓ ኣዕብያ፣ በቲ ከኣ ኣብ ቃልሲ ኣትዋ፣ በቲ ከኣ ሰርሓ። ከቢድ እዩ። ንሕና ኢና ክንርድአን ዘለና። ሕጂ ከኣ ብላ ኣለዋ ንሕና ኣሕዋት ደቂ ተባዕትዮ ንስኻትኩም ትደኽሙና ኣለኹም። ንድሕሪት ክንምለስ ኢና። ኣብቲ ናይ 1540 ድግድግና ዓጢቕና ምሳኻትኩም ክንቃለስ ኢና። ሰዓቡና እብላና ኣለዋ። ነዚ ንምግባር ከኣ ንዕለት 8፣ ንዕለት 9፣ ንዕለት 10 ኣብ በርሊን ድዩ ኣብ ፍራንክፎርት እዩ፣ ኣብ ፍራንክፎርት ኮንፈረንስ ኣካይዳ ኣለዋ። እቶም ዓቕሚ ዘለኩም ጉያልኩም በጺሕኩም ተተሳተፍኩሞ ጽቡቕ። እንተዘየሎ እቶም ኣብ ኤውሮጳ ዘለኹም ኩልኹም ክትሳተፍዎ ናይ ግድን ነተሓሳስብ። መሊስና እውን ክንደግሞ ኢና። እዚ ጉዳይ እዚ ብዓቢኡ ረድኢ ክገልጾ ስለ ዝኾነ። ይኹን እምበር እዘን ኣሕዋት እዚኣተን ጸግዒ ናይ ሓደ ፖለቲካ ወይ ናይ ሓደ ውድቤ ከይረኣያ ብናተን ተበግሶ ዘልዕልኦ ዘለዋ ጉዳይ ስለ ዝኾነ ሓቢርና ምስኣተን ንቃለስ። ኣይ ቴንክ ዩ። ቴንክ ዩ ሕድራይ ነዚኣ ምዝካርካ ኸኣ። ኦራይት፣ ኣቶ ረድኢ፣ ሓው ረድኢ፣ ሚስተር ረድኢ፣ ኩሉ ክበካ። ካብታ ባሻይ ብረምብራስ ክብለካ ተዘለኹ ኣይደልን እየ፣ ባሻይ ትሕሸኒ ኢልካ እምበር ብረምብራስ ትዓቢ መስለኒ። ሓንቲ ሓደ ዘመድና ኣቶ ተኽለ በይን ይበሃሉ፣ እዚ ዓዲ ንፋስ እዮም፣ ባሻይ እዮም ነይሮም። ሓር ሓደ ሰብኣይ መጺኡ፣ ኣቦ ሸቃ ከመይ ኣለኹም ብሎም ኣሎ። ጥምት ኣቢላቶ ኣብ ሸቓቕ እትዋ ኣዴኻ ኣብ ሸቓቕ ባሻይ ውሕድ እናበልኩስ ንሸቃ ትምልሰኒ ኢላቶ። ኣነ ከዓ ባሻይ ከይተውሕደካ ኢለ በረምበራስ ክደይበካ ኢለ ባሻይ ኣኽለኒ ኢልካ። እምበኣር ሕጂ ክቡራን ሰማዕትና ናይ ሎሚ ምሸት መደብና ኣብዚኣ ድሕሪ 2 ደቂቕ 3 ደቂቕ ክንዓጹ ኢና። ሓውረዲ ዝከኣሎ መጠን ነዊሕ መልስታት ሂቡ። ቀጻሊ ሰንበት ቃልሲ ናይ ደቂ ኣንስትዮ ከምኡ እውን ናይ ሓርበኛታት መዓልቲ ብዝብል ኣርእስቲ እዘን ክልተ ዜና ሕፂርና ጌርና ብዝተረፈ ብምሉኡ ሕቶን ርእይቶን ናታትኩም ስለ ዝኾነ ወረቐትኩምን ብርዕኹምን ሒዝኩም ትሕቶ ክትሓትዎ ደልዩ ሚኒማይዝ ጌርኩም ሓፂር ሕቶ ምስ ሓውረድኢ ንዘራር ማለት እዩ። ሓውረድኢ I'll give you couple minutes ምናልባት ነዚኣ መዕፀዊ ክትገብረላ ትደሊ ተኾንካ ወይ ከዓ ዘይመለስካሎም ዝረሳዕካዮ ሕቶ ተሃልዩ እምበር ዝመለስካዮ ይመስለና ይኩሉ። ምድጋማ የድልን ተደልዩ ትድበልካዮ መዓልቲ ዝሰፍሐ ዕድል ስለ ዘለና ሽዑ ንገብሮ ግን ብሕፅር ዝበለ ንሕና ስራሕቲ ቃልሲ ስለ ዝኾንና ቃልሲ ክጠፍኣና የብሉን ተመክሮ ኣለና። ወዲ ስራሕ ማዕጦስ ማዕጦ ወሰዶ ዝብ ወሰዶ ከይከውን ንጠንቀቕ ኢለ ክዓፅው። All right. Thank you very much. ክቡራን ሰማዕትና ኩልኹም ፅኒርኩም ምስማዕኩም ከምኡ እውን ርእይቶን ሕቶታትን ምቕራብኩም ብሸነኽ ድምፂ ኤርትራ ምስጋና እናቕረብኩ ከምኡ እውን ብዓብዩ ንሓርበኛ ረድኢ ክፍለ ጽቡቕ ሳምንቲ ይግበረልኩም።